ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሓሙስ 21 ለካቲት 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ፕሬዚደንት ሶማል ኣብ ጅቡቲ ወግዓዊ ናይ ስራሕ ምብጻሕ ኣካይዱ። ቀጠር ኣብ ሶማል ጽርግያ ንምጽጋን 200 ሚልዮን ዶላር ትምውል። ሑትን መንግስቲ የመንን ካብ ወደባዊት ከተማ ሖዴዳ ክስሕቡ ተሰማሚዖም። هذه إذاعة إرينا. ዕለታዊ ዜና። ፕሬዚደንት ሶማል ኣብ ጅቡቲ ናይ ሓደ መዓልቲ ምብጻሕ ኣካይዱ። ፕሬዚደንት መሓመድ ዓብዱላሂ ፋርማጆ ትማሊ ረቡዕ 20 ለካቲት ምስ ፕሬዚደንት ጅቡቲ እስማዒል ዑመር ገለ ኣብ ዝገበሮ ርክብ፣ ኣብ ህሉው ኩነታት ዞባ ቀርኒ ኣፍሪቃን ሶማልን ብምትኳር ተመያይጦም። ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቑፈ ሰራዊት ዝተፈላለያ ሃገራት ኣፍሪቃ ክሳብ 2020 ኣብ ዘሎ ግዜ ዝስሕበሉ ኩነታት እውን ኣልዒሎም። ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቑፈ 2000 ብዝሒ ዘለዎ ሰራዊት ኣብ ሶማል ኣዋፊራ ትርከብ። ካብ ናይ ሶማል ዜና ከይወጻእና፣ ቀጠር ኣብ ሶማል ዝርከቡ ስትራቴጂያውያን ጽርግያታት ንምጽጋን ኣስታት 200 ሚልዮን ዶላር ከም ዝመወለት ተገሊጹ። ንከተማ ሞቃዲሾ ናብ ክልተ ዓበይቲ ዞባታት እታ ሃገር ዘራኽብ ጽርግያታት ንምጽጋን ናይ ምትሕግጋዝ ስምምዕ ኣብ መወዳእታ 2017 ተበጺሑ እኳ እንተነበረ፣ ናብ ትግባረ ከይተሰጋገረ እዩ ጸኒሑ። ፕሬዚደንት ሶማል ነዚ ቀጠር ወሲዳቶ ዘላ ናይ ምትሕግጋዝ ስጉምቲ ዘለዎ ምስጋና ገሊጹ። እቲ ስትራቴጂያውያን ጽርግያታት ሶማል ናይ ምጽጋንን ብቕጥራን ናይ ምልባጥን ፕሮጀክት ንናይ ቱርኪ ኩባንያታት ተዋሂቡ ከም ዘሎ ምንጭታት ዜና ወሽመጥ የመልክታ። ቀጠር ኣብ ዞባ ቀርኒ ኣፍሪቃ ዝነበራ ጸላዊ ተራ ድሕሪ እቲ ምስ ስዑድ ዓረብ ምስሕሓባ ክዝሕትል እዩ ዝብል ትንታነታት እኳ እንተነበረ፣ ብዘይካ ኣብ ኤርትራን ጅቡትን ኣብ ካልኦት ሃገራት ግና ከም ቀደማ እያ ትዋሳእ ዘላ። ብፍላይ ኣብ ሱዳን ምስ ቱርኪ ብምዃን ንወደብ ስዋኪን ምሕዳስ ዝርከቦ ወተሃደራውን ሲቪላውን ናይ ምትሕግጋዝ ፕሮጀክትታት ኣብ ምስልሳል ትርከብ። ሑትን ብሃገራት ዓረብ ዝድገፍ ሰራዊት መንግስቲ የመንን ካብ ወደባዊት ከተማ ሖዴዳ ክስሕቡ ኣብ ስምምዕ በጺሖም። እቲ ስምምዕ ብ17 ለካቲት ከም ዝበጽሑ ዘረጋገጸ ሕቡራት ሃገራት፣ ሰራዊት ክልቲኦም ወገናት ካብታ ወደብ እንተስሒቦም፣ ህጹጽ ናይ መግብን መድሃኒትን ረድኤት ንምእታው ተዳልዩ ከም ዘሎ ኣፍሊጡ። ኣብ ቀይሕ ባሕሪ እትርከብ ወደብ ሖዴዳ ኣብ ትሕቲ ምቁጽጻር ሕቡራት ሃገራት ክትጸንሕ፣ ሑትን መንግስቲ የመንን ኣብ መወዳእታ 2018 ኣብ ሽወደን ኣብ ዘካየድዎ ዝርርብ ተሰማሚዖም እዮም። ይኹን እምበር፣ እቲ ስምምዕ ኣብ ግብሪ ከይወዓለ፣ ሓደ ነቲ ሓደ እናተወቓቐሱ ግጭት ክቕጽሉ ጸኒሖም። ብመሰረት እቲ ዝተበጽሐ ስምምዕ፣ ሑቲ ሰራዊቱ ካብታ ወደብ ክስሕብ እንተኾይኑ፣ ኣብ ሪያድ ኣብ ስደት ዝርከብ መንግስቲ የመን ዝድግፋ ስዑድ ዓረብን ሕቡራት ኢማራትን ደብዳብ ነፈርቲ ደው ከብላ እየን። ስዑድ ዓረብን ኢማራትን ንሑቲ ካብ ወደብ ሖዴዳ ብወተሃደራዊ ሓይሊ ንምጽራግ ዝገበረኦ ናይ ልዕሊ 2 ዓመታት ወፍሪ ድሕሪ ምፍሻሉ እዩ እዚ ስምምዕ ተበጺሑ። ሕቡራት ኢማራት ዓረብ ኣብዛ ወደብ ንእተካይዶ ዝነበረት ናይ ነፈርትን መራኽብን ኲናት ንወደባት ኤርትራ ከም ናይ ሎጂስቲክ መናሃርያ ክትጥቀመሉ ምጽንሓ ይፍለጥ። ኣብ ቀይሕ ባሕሪ እትርከብ ዝዓበየት ወደብ የመን ዝኾነት ሖዴዳ ኣብ ትሕቲ ሕቡራት ሃገራት ተዛማዲ ርግኣት እንተረኺባ፣ ብስእነት መግብን መድሃኒታትን ንዝሳቐ ዘሎ ህዝቢ የመን ዓቢ ፍታሕ ምዃኑ ይዝረበሉ። ዜና ኣብዚ ተፈጺሙ ኣሎ። ዝኸበርኩም ሰማዕትና፣ ዝቕጽል መደብና ዓረም ፈውሲ ደግሲ ብዝብል ኣርእስቲ ብሓደ ካብ ተኸታተልቲ መደብና ዝተላእከ ሓጺር ጽሑፍ ክኸውን እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዓረም ፈውሲ ደግሲ። እዚ ሬድዮ ኤረና። ድምጺ ራድዮ ኤረና እዩ። ሕማም ደግሲ ህይወት ብዙሓት ዝቐዝፍ ሓደገኛ ሳዕቤን ናይ ቀዳማይ ኣብ ዳሕራይ ዝኽሰት ተርእዮ እዩ። እቶም ነዚ ሕማምዚ ዘምጽኡ ህዋሳት ኣብ ሰብነት ተደጒሎም ስለ ዝጸንሑ፣ ነቲ መድሃኒት ይለምድዎ። ናይ ምክልኻል ማለት ኢሚዩኒቲ ብቕዓት ድማ በቲ ቀዳማይ መጥቃዕቲ ተዳኺሙ ስለ ዝጸንሕ፣ ምስ ተኸስተ ክድሕን ኣይክእልን። ምኽንያቱ እቲ ኣቐዲሙ ተፈዊሱ ዝነበረ ዝመስል፣ ግን ከኣ ተላሒጉ ዝጸንሐ ክብገስ ከሎ፣ ንበይኑ ዘይኮነ፣ ካልኦት ዓቕሚ ብምስኣን ተኸዊሎም ምቹእ ግዜ ክጽበዩ ዝጸንሑ ኣሰንዩ ዘጥቅዕ። ሕማም ደግሲ እምበኣር ብኸምዚ ተርኒዑ ብዘይ ንሕስያ ዕምሪ ሰብነትና የሕጽሮ። እዚ ኣብ ስነ ህይወት ብግብሪ ዝረአ ጉዳይ ኣብ ማሕበራዊ ስነ ፍልጠት እውን ብተምሳሌቱ ብዝሰፍሐን ብዝኸፍአን ማእለያ ዘይብሉ ዕንወት ዘኸትል ተርእዮ እዩ። ዓለምና ብሕጊ እምበር ብሓይሊ ስለ ዘይትነባበር፣ ቅልጽም ዘሕበጠ ፊን ኣብ ዘዝበሎ ግዜ ዓመጽ ከካይድ ኣይክእልን። ናይ ሓጺርን ነዊሕን ሳዕቤን ጎስዩ፣ ብስምዒት ተገዚኡ ብሓዊ ምስ ዝጻወት፣ ኣብታ ዝኣጎዳ ሓዊ እዩ ዝጥበስ። ሎሚ ናይ ቀዳማይ ኲናት ዓለም ውጽኢት፣ ኣብ ካልኣይ ኲናት ዓለም እንታይ ሳዕቤን ከም ዝኸተለ ዘይርዳእ እንተሎ ኣብዲ እዩ። ኣብዲ ኣይኮነን ናይ እኩብ፣ ናይ ውልቁን ክሓስብ ስለ ዘይክእል፣ ከሎ ግና እቲ ዝህሰ ሓፋሽ ክነቕሓሉ ይግባእ። ንደቂ ሰባት ሰላም ከሊኡ ንዓለምና ዝህውጽ ዘሎ ፖለቲካ እዩ። ፖለቲካ ከም ኣካል ማሕበራዊ ስነ ፍልጠት መጠን፣ ቀጥታዊ ትርጉሙ ብዝቐለለ ክንሪኦ እንከሎና፣ ኣብ ሸቶኻ ንምብጻሕ እትጥቀመሉ መሳርሒ እዩ። ቁንቁኛ ፖለቲካ ከምዚ ካብ ኮነ፣ ዕላማ ፖለቲከኛታት ድሌት ስልጣን እዩ። ቀጺሉ ክበርህ ዘለዎ ነገር፣ ስለምንታይ ፖለቲከኛታት ስልጣን ዝደልዩ ዝብል ሕቶ ይመጽእ። ፖለቲካን ፖለቲከኛታት ህይወቶም ዝመርሕሉ ናይ መነባበሪኦም ሞያ ስለ ዝኾነ እዩ። ልክዕ ከም ንግዲ፣ ማሕረስ፣ ሽቕለት ወዘተ። ንዝኾነ ግሩህ ሰብ ግን፣ እቲ ከም መሳርሒ ዝጥቀሙሉ መሰል፣ ዲሞክራሲ ወዘተ ዝብል ንዕረ ዝጎልበበ መዓር እዩ ዝረኣዮ። ነዚ ሓደገኛ ሞያ እዚ ኣብ ምትግባር፣ ፖለቲከኛታት ደም እናፍሰሱን ህይወት እናጥፍኡን እዮም ስርሖም ዘሰላስሉ። ኣብ ትግባሪኡ ድማ ንሃገሮምን ህዝቦምን ቀዳምነት ብምሃብ፣ ፍልጠቶምን ህይወቶምን ዘወፍዩ መሲሎም፣ በቲ ፍሉይ ናይ ምምዳር ክእለቶም ገይሮም፣ ነቲ ምስኪን ተራ ህዝቢ ብምእማን ንሓድሕዱ የናቑትዎ። ቁርቁስ ፖለቲካዊ ስልጣን ብኲናትን ጎነጽን ከም ዝስነ መጠን፣ መኽሰብን ክሳራን ናይቶም ኣጎድቲ ሓዊ ኣብ ገንዘብን ሃብትን ዘይኮነ ዝረአ፣ ሞትን ጥፍኣትን እዩ ዘኸትል። እቲ ግዳይ ናይዚ ዝኸውን ከኣ ተራ ህዝቢ ደኣ እምበር ኣይኮነን መራሕቲ፣ መቕርቦምን መሻርኽቶምን ዝኾኑ ሃብታማት እውን ኣይትንከፉን እዮም። ፖለቲከኛታት ኣብቲ ክህንጠይሉ ዝጸንሑ ኮረሻ ስልጣን ምስ ተወጥሑ፣ ቀንዲ ተጠቀምቲ ናይቲ ዝረኸብዎ ዓወት ንሶም መቕርቦም መሻርኽቶም ዝኾኑ ሃብታማት እምበር፣ እቶም ግንባር ቀደም ኮይኖም ኣብቲ ለውጢ ዝተሳተፉ ኣይኮኑን። ንኸምዚ ዝሕሉ ስርዓተ ሕጊ ብምእዋጅ ድማ፣ ንኹሉ እቲ ድሌቶም ካብ ምትግባር ዝቃወሞም ዘበለ ዝደቁስ ሕጊ የጽድቑ። ቁንቁነ ህግደፍ ኣብቶም ብሕማም ደግሲ ናይ ባሕሪ ዘጉርዑ ዘለዉ ተጸጊዑ፣ ዕድሚኡ ከናውሕ ምእንቲ፣ መድሃኒት እንተኾኖም ዘላህይዎ ዓረም ልኢኹሎም ኣሎ እሞ፣ እንታይ ኮን ይህውቂ ይኸውን? እንሆ እቲ ቅድሚ 27 ዓመት ልዕሊ 150,000 ኢትዮጵያውያን ዝበልዐ ኣሰቃቒ ኲናት በሰልኡ ከይሓወየ እንከሎ፣ እቶም ውቃበ ባሕሪ ዘራስኖም በለጸኛታት ደቂ መሃል ሃገር ተደጒሉ ዝጸንሐ ሕማሞም ደጊስዎም የቕልልዎም ኣሎ። እዚ ደግሲ እዚ ምስቲ ኣብ ውሽጦም ዘሎ ናይ ዓሌትነት ምፍላስ፣ ድኻማቶምን ፈርከሽከሾምን ተጸጊዑ ዝመጸ እዩ። እቶም ብልሓተኛታት ፖለቲካውያን ኢና በሃልቲ፣ ማይ ጨሎት ቀይሕ ባሕሪ መድሃኒት ሕማሞም ገይሮም ክልፍልፉ እንከለዉ፣ ጸገሞም ጠፊእዎም ኣይኮነን። እንታይ ደኣ መሸፈኒ ነቲ ገጢምዎም ዘሎ ሕንፍሽፍሽ ንምርጋእን ተቐባልነት ንምርካብን እዩ። هذه إذاعة إرنا. ኣብ ዓለም 49 ሃገራት ኣፍደገ ባሕሪ ዘይብለን ኣለዋ። እዚ ማለት ሓደ ሕምሲት ጠቕላላ ናይ ሃገራት ዓለም ዝሓቖፈ እዩ። ብብዝሒ ህዝቢ እንተርኢናዮ እውን፣ 7 ሚእታዊት ካብ መላእ ህዝቢ ዓለም ኣብዘን ሃገራት እዚኣተን ይነብር። እታ ካብ ኩለን ናይ ባሕሪ ኣፍደገ ዘይብለን ሃገራት ዝዓበየት ካዛኪስታን ኮይና፣ 2,724,960 ስኩዌር ኪሎ ሜተር ትውንን። እዚ ማለት ካብ ኢትዮጵያ ብ1,624,960 ስኩዌር ኪሎ ሜተር ስለ ትዓቢ፣ ብስፍሓታ ዳርጋ ዕጽፋን ፈረቓን እያ ክትበሃል ትከኣል። ኩለን እዘን ኣብ ዓለምና ዘለዋ ናይ ባሕሪ ኣፍደገ ዘይብለን ሃገራት ምስ ከባቢኤን ተሳንየን ይነብራ። ካብ ዝተረፍኦ ቁጠባዊ ምዕባለ እውን የሎን። መሰል ርእሰ ውሳኔ ናይ ህዝቢ ኤርትራ ምስ ተረጋገጸ፣ ኢትዮጵያ ኣብ ዝሓለፈ 27 ዓመታት ብቁጠባዊ ምዕባለ ሰጒማ ድያ ንድሕሪት ተመሊሳ? ትንታነ ዘድልዮ ኣይኮነን። እዞም ሕጂ ኣብ ስልጣን ዘለዉን ናብ ኮረሻ ኣብ ምምጥጣር ዝርከቡን ቦዱ ፖለቲካ መሲልዎም እዩ። እንተኾነ ግን ብኣንጻሩ ንህዝቢ ኤርትራ ዝጥርንፍ ኣጋጣሚ ስለ ዝኾነ፣ ንዕኦም ቦዱ ዘይኮነ ባዶ ምዃኑ ክፈልጦ ይግባእ። ኣብ ኤርትራ ዘሎ ዝመሽመሸ ስርዓት ነቲ መሰል፣ ዲሞክራሲ፣ ልዕልና ሕጊ ዝብል መደናገሪ ቃላት መቐረቱ ወዲኡ ጡፍ ዝበሎ ማስቲካ ቀይሩ፣ ንልኡላውነት ከም መሳርሒ ንነዊሕ ግዜ ክጥቀመሉ ድሕሪ ምጽናሕ፣ ሕጂ ግዜኡ ኣኺሉ ብሰላም ብሓባር ምንባር ዝብል መታለሊ ሜላ ይጥቀም ምህላዉ ካብ ኩሉ ዝተኸወለ ኣይኮነን። እንተኾነ ኣብ ህውከትን ዕግርግርን ተኸዊሉ ዕድሚኡ ዘናውሕ እምበር፣ ብዝፈጸሞ ገበን ኣብ እዋን ሰላም ክሕተት ኣይደልን እዩ። ኣብዚ እዋን እዚ እዞም ዓረም ስነ ጥበባውያን ኤርትራ ብሓቂ ነዚ ኣብ ኢትዮጵያ ዘሎ ሕማም ደግሲ ክፍውስዎ ድዮም ተላኢኾም ከይዶም ዘለዉ ንዝብል ሕቶ ንማንም ብሩህ እዩ። ምኽንያቱ እቲ ደግሲ ሕማም ባሕሪ ምስ ዓሌትነት፣ ናይ ዘመናት ሓድሕዳዊ ቅርሕንቲ፣ ቅንኢ፣ ስስዕቲ፣ ቀይዲ በተኽነት ወዘተ ተጎዝጊዙ ስለ ዝመጸ ብቐሊሉ ዝምሕር ኣይመስልን። ኣብኡ ከይበጻሕካ እውን ኩሎም እዞም ኣብ ሽምግልንኦም ነቒሎም ዘለዉ ልኡኻት ፈትዮም ተሓጒሶም ድዮም ተበጊሶም? ኣይከይድን እየ ናይ ምባል ዓቕሚኸ ኣለዎም ድዩ? ካልእ ክገብርዎ ዝነበሮም ኣማራጺታት ነይሩ ዶ? ኩሎምከ ሓደ ድዩ ኣረኣእይኦም ዝብል ሕቶ ሰብ በብናቱ ክምልሶ ዝኽእል እዩ። እቲ ኣብኡ ከይዶም መዝሙር ሰላም ዘይኮነ ናይ ዘይተጸዓድነትን ጅግንነትን ኤርትራውያን ዝደርፍዎ ዘለዉ እውን ካልእ ምልክት ይመስል። ዘመን ተፈራረድ ምስ ኮነ፣ ገለ ከም ወርቂ ብሓዊ ተፈቲና ታሪኽ ትኹልዕ፣ ገለ ድማ በቲ ንመዋእል ዝሃነጸቶ ጽቡቕ ስምን ዝናን ክትጣላዕ ንርኢ ኣሎና። በቲ ኮይኑ በቲ፣ ከምቲ ባቡር ይገበይካ ዝተባህለ፣ ከም ስሞም ልኡኻት ሰላም እንተኾይኖም፣ ናብ ባህር ዳርን ኣዋሳን ዘይኮነ፣ ናብቲ ደም ዝተኻዕዎን ህይወት ዝሓለፎን ከባቢኦም ክኸዱ ዝነበሮም። ናብ ጎረቤቶም ከተማታት ትግራይ ዘይከድሉ ምኽንያትስ፣ ሰላም ብዝረሓቐ ጫፍ ክጅምር ስለ ዝተመርጸ ድዩ? ቋንቋኻ ዝዛረቡ ህዝቢ ገዲፍካ፣ ናብ ኣምሓርኛ፣ ኦሮሞን ጉራጌን ነጢርካ ምኻድ፣ ዕላምኡ ንመን ይጠፍኦ? ህፃውንቲ ደቆም ኣብ መዓስከር ስደተኛታት ሽመልባ፣ ሕንጻጽ፣ እንዳባጉና፣ ዋዕላ ንህቢ ዝተባህለ ቦታታት ትግራይ ግዳይ ዓበቕ፣ ውጻእትን ዓሶን ኮይኖም ኣለዉ። ልዕሊ ዝኾነ ንዕኦም ከይዶም ከኣባብድዎም ምተገብአ። ግን ብዓይኒ እቲ ዝለኣኾም እንታይ ዝብል ስም ከም ዝተጠመቑ ኩልና እንፈልጦ ምግዳፉ ይምረጽ። ግዜ ዘይፈርዶ ስለ ዘየሎ፣ እቲ ዝቆንቆነ ስርዓት ህግደፍ ነዞም ደግሲ ባሕሪ ዘንፈርፍሮም ዘሎ ብዓረም ፈዊሱ፣ ኣብኦም ተጸጊዑ ዕድመን ተለቂቡ ክንሪኦ ኢና። ንልኡላውነት ሃገር ኤርትራ ኣብ ዋጋ ዕዳጋ ዘየእቱን መልሓሱ ዘይዓጽፍን ዝፈላሊ መድረኽ ምኽሳቱ፣ ንእሽቶ ውራይ እሞ ግበር፣ ፈታዊኻን ጸላኢኻን ከተለሊ ዝብል ብሂል ናይ ኣበዋት፣ ምስቲ ሰብ ናብ ሰቡ፣ ዝብኢ ናብ ገረቡ ዝብል ምስላ እንተቋሪንካዮ፣ ንርሑቕ ክትጥምት ዝድረኽ ኩነት ይቀላቐል ምህላዉ ዝእምት እዋን ተበጺሑ ምህላዉ የመልክት። ሓውኹም ልዕመት። ፍትሒ ይንገስ። ልኡላውነት ሃገር ኤርትራ ይከበር። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ኣብ ከተማ ፓሪስ ዝመደበሩ ብኢንተርነት፣ ሳተላይትን ሓጺር ማዕበልን ዝፍኖ ሬድዮ ኤረና እዩ። ዝኸበርኩም ሰማዕትና፣ ዝቕጽል መደብና መደብ መንእሰያት እዩ። ቅድሚኡ ግን ናይ ሎሚ ዜና ከዘኻኽረኩም። ፕሬዚደንት ሶማል ኣብ ጅቡቲ ናይ ሓደ መዓልቲ ምብጻሕ ኣካይዱ። ፕሬዚደንት መሓመድ ዓብዱላሂ ፋርማጆ ትማሊ ረቡዕ 20 ለካቲት ምስ ፕሬዚደንት ጅቡቲ እስማዒል ዑመር ገለ ኣብ ዝገበሮ ርክብ፣ ኣብ ህሉው ኩነታት ዞባ ቀርኒ ኣፍሪቃን ሶማልን ብምትኳር ተመያይጦም። ካብ ናይ ሶማል ዜና ከይወጻእና፣ ቀጠር ኣብ ሶማል ዝርከቡ ስትራቴጂያውያን ጽርግያታት ንምጽጋን ኣስታት 200 ሚልዮን ዶላር ከም ዝመወለት ተገሊጹ። ንከተማ ሞቃዲሾ ናብ ክልተ ዓበይቲ ዞባታት እታ ሃገር ዘራኽብ ጽርግያታት ንምጽጋን ናይ ምትሕግጋዝ ስምምዕ ኣብ መወዳእታ 2017 ተበጺሑ እኳ እንተነበረ፣ ናብ ትግባረ ከይተሰጋገረ እዩ ጸኒሑ። ሑትን ብሃገራት ዓረብ ዝድገፍ ሰራዊት መንግስቲ የመንን ካብ ወደባዊት ከተማ ሑዴዳ ክስሕቡ ኣብ ስምምዕ በጺሖም። እቲ ስምምዕ ብ17 ለካቲት ከም ዝበጽሑ ዘረጋገጸ ሕቡራት ሃገራት፣ ሰራዊት ክልቲኦም ወገናት ካብታ ወደብ እንተስሒቦም፣ ህጹጽ ናይ መግብን መድሃኒትን ረድኤት ንምእታው ተዳልዩ ከም ዘሎ ኣፍሊጡ። ኣብ ቀይሕ ባሕሪ እትርከብ ወደብ ሖዴዳ ኣብ ትሕቲ ምቁጽጻር ሕቡራት ሃገራት ክትጸንሕ፣ ሑትን መንግስቲ የመንን ኣብ መወዳእታ 2018 ኣብ ሽወደን ኣብ ዘካየድዎ ዝርርብ ተሰማሚዖም እዮም። ይኹን እምበር፣ እቲ ስምምዕ ኣብ ግብሪ ከይወዓለ፣ ሓደ ነቲ ሓደ እናተወቓቐሱ ግጭት ክቕጽሉ ጸኒሖም። ሬድዮ ኤረና። ሰላም ዝኸበርኩም ተኸታተልቲ ሬድዮ ኤረና፣ ብፍላይ ከኣ መደብ መንእሰያት፣ ከመይ ትቕንዩ? ከም ወትሩ ሓሙስ ንመንእሰያት ይኾኑ እዮም ዝበልናዮም መደባት ሒዝና ሰዓትና ተረኺብና ኣለና። ምሳና ክትጸንሑ ብኽብሪ ዝዕድመኩም ማኽበረት መሓሪ እየ። ሰናይ ምክትታል። ኣብታ ኣብ ማእከል ጫካ ዝተደኮነት ቤት ትምህርትና ኣዝዩ ግኑን ስም እዩ ነይሩኒ። ጸጉረይ ወርቃማ ኮይኑ ነዊሕን ዝተዓዃለለን ድማ እዩ ዝነበረ። ኣብታ ህብብቲ ብሽክለታይ ተሰቒለ ጸጉረይ ምስ ንፋስ እናወዛወዝኩ ዝገብሮም ዝነበርኩ ወስታታት ነፍሲ ወከፍ ደቂቕ ካብ ዝኽረይ ኣይሃሱን እዮም። ዕድመይ ከባቢ 17 ይኸውን ነይሩ። ናይ ጫፍ ዕቤትን ፍልጠትን ዝበጻሕኩ ኮይኑ እዩ ዝስማዓኒ ነይሩ። ኣእዳወይ ኣብ ጅባይ ኣእትየ ኣፍ ልበይ ነፊሐ ተኣኒነ ክሓልፍ ከለኹ፣ ትኹረት ብዙሓት ጎራዙ ይስሕብ ከም ዝነበርኩ እንተ ደኣ ኣረጋጊጸ፣ ዓለም ኣብ ኢደይ ከም ዘላ፣ ርእሲ ኩሉ ግዝኣታት ምድሪ ከም ዝሓደርኩ ይስማዓኒ ነይሩ። በቃ፣ በቃ፣ ኣዝየ ይሕበን። ቤት ትምህርተይ እታ ናይ መጀመርያ እዚ ዝገልጾ ዘለኹ ዓይነት መንነት ዝሰራሓትለይ ፋብሪካ ትዕቢተይ እያ ነይራ። ነብሰይ ካብኣ ወጻኢ ሃሰስ ኢለ ኣብ ዘይረኽቦ ዋሻ እያ ተቐሚጣ ነይራ። ብፍላይ ግን ሲኦል ኣብታ ጸባብ ክፍለይ እዩ ዝርከብ ነይሩ። ኣብታ ጸባብ ክፍለይ ኣብ ዝኾነሉ እዋን ኩሉ ስምዒታተይ ይመውት ነይሩ። መናድቓ ኣስናኑ እናሓርቀመ ዘፈራርሓኒ ዘሎ ነብሪ ኮይኑ ይስምዓኒ ነይሩ። ጻዕዳ መናድቕ ክፍለይ ጸሊም ጩራ እዩ ዝተፍኣለይ ዝነበረ። ከምዚ ኣቐዲመ ዝጠቐስክዎ፣ ነብሰይ ኣብታ መሕብኢተይ ዝኾነት ቤት ትምህርተይ ጥራሕ እየ ዝረኽባ። ይዝከረኒ፣ ሓደ መዓልቲ ኣብቲ ኣፍ ደገ ክፍልና ጠጠው ኢለ ነበርኩ እሞ፣ ዳርጋ ኩሎም ተምሃሮ ንኽሕልፎም ኣብ ፊተይ ኮይኖም ክመጻደቑ ጀመሩ። እዚ ከምዚ ኢሉ እንከሎ፣ ድሕሪ ኩሎም ኣብቲ ተገቲረሉ ዝነበርኩ ኣፍ ደገ ቤት ትምህርትና ሳምያ በጺሓ። ሳምያ እታ ጸሊም ሕጃብ ካብ ርእሳ ዘይትፈሊ ሶማላዊት ስደተኛ። ማእከል ኩሎም እቶም ጠጠው ዝበሉ ተምሃሮ ሰንጢቓ ሻባ ኣብ ፊተይ ውትፍ ኢላትኒ። ብዘይ ነግፈረግ ድማ ከሕልፋ ሓተተትኒ። ድፍረታ እናተገረምኩ ከሕልፋ ፍቓደኛ ኣይነበርኩን። እንታይ ክትገብር ምዃና ኣብ ምሕሳብ እንከለኹ፣ የማናይ ኢደይ ፈንጢሳ ብሓይላ ዝደለየቶ ገበረት። ሰውነተይ ረሃጽ ክሳብ ዘንጀርብብ ብረስኒ ውልዕ በልኩ። ኩሉ ነብሰይ ከንቀጥቅጥ ተፈለጠኒ። እቶም ተምሃሮ ብስንባደ ኣፎም ሒዞም ኣብ ዘለውዎ ተዓኒዶም ተረፉ። ኣነ ንደገ፣ ንሳቶም ንውሽጢ ነናኣንፈትና ተፈላለና። ክብረይ ተተንኪፈ ብዝብል ህልኽ ክሕንሕንን ንሳምያ እንታይ ዓይነት መቕጻዕቲ ከም ዝቐጽዓን ክሓስብ ክላስ ከይኣተኹ ወዓልኩ። ብድሕሪ እዚ ኣሎ ዝበሃል ተንኮላት ኣራርየ ንሳንድራ ካብ ክላስ ክሳዕ ትፍደስ ዓመት 2 ዓመት ይጽበ ከም ዘለኹ እናተሰማዓኒ 2 ሰዓት ሙሉእ ተጸበኽዋ። ሳንድራ ከሎ ገና ብማዕዶ እንክትሪኣ ዘፍርሕ መልኣኽን ዘሰንብድ ገርናው ድምጽን ዘለዋ ጓል ክላሰይን ጓል ገዛውተይን እያ ዝነበረት። ኩለን ኣብ ዓለም ዘለዋ ኣዋልድ እንተዝእከባ ካብ ኩለን ጠላሕ ክትብለኒ ዘይትኽእል ዝነበረት ሳንድራ ምዃና ወላ ሕጂ ዝምስክሮ ሓቂ እዩ። ኣዝየ እየ ዝጸልኣ ነይረ። እዚ ክብለኪ ግን ልዕሊ ኩሉ ሰብ ወላ ልዕሊ ነብሰይ ይኣምና ነይረ። ንኹሉ ብነገር ከጥቅዖ ዝደሊ ሰብ ዋና ተግባሪቱ እምንቲ ኣገልጋሊተይ ሳንድራ እያ ነይራ። ብድሕሪ እዚ ቦርሳይ ሒዛ ክትወጽእ ካብቲ ኣፍ ደገ ብቕጽበት ኣብ ዓይነይ ኣተወት። ኣእዳወይ ንላዕሊ ኣወዛዊዘ ምልክት ብምግባር ጸዋዕኩዋ። ቦርሳኣ ብየማናይ መንኩባ ከም ንፍርቂ ኣንጠልጢላ፣ ናተይ ቦርሳ ብየማናይ ኢዳ ኣብ ኩርኹርኣ ንታሕቲ ገይራ፣ ሓውሲ እናጎሰሰቶ ኣብ ቅድመይ ተገቲራ ጠጠው በለት እሞ፣ "ህነብሰይ፣ እዛ ኸዛብ ደኣ ከመይ ገይራ እያ ደፊራትና ዘላ?" ብምባል እቲ ድፍረት እንኮላይ ናታ ጉዳይ ምዃኑ ከይሓተትክዋ ኣረጋገጸትለይ። ንኸምስል ሓውሲ ህድእ ኢለ ከረጋግኣ ፈተንኩ። ኣስዕብ ኣቢለ፣ ሕጂ ንሱ ግደፍዮ፣ ብኸመይ ጌርና ዋጋኣ ክንከፍላ ንኽእል ጥራሕ እዩ ክንሓስብ ዘሎና ብምባል ናብ ዋና ጉዳየይ ኣተኹ። ቅሰን ቅሰን ነብሰይ፣ ነዚኣ ደኣ ብምባል ኣብ ርእሲ ሳሚያ ዘለዋ ንዕቀትን ጽላኣትን ኣተንባሃትለይ። ሰዓቱ ከባቢ ሰዓት 4 ድሕሪ ቀትሪ ኣቢሉ ይኸውን ነይሩ። ብዘይ ዝኾነ ድምጺ ኣብቲ መዐሸጊ ብሽክለታ ኣምራሕና። ቤት ትምህርትና ንድሕሪት ገዲፍና፣ ብጸጋማይ ኢድና ቦርሳና፣ ብየማናይና ድማ ብሽክለታና ደጊፍና ኣንፈትና ንገዛና ገበርና። ዘይከም ዝወዓልክዎ ምስ ሳንድራ ድሕሪ ምርኻበይ መንፈሰይ ኣዝዩ ሃዲኡ ነበረ። ስምዒ ሳንድራ ብምባል ሃንደበት ተሃንዲደ ብቕድሚኣን ቅድሚ ብሽክለታኣን ጠጠው በልኩ። ትኹረተይ ኣብ ኣዒንታ ተኺለ፣ ሕጂ እንታይ ትሓስቢ ኣለኺ? ኢለ ሓተትክዋ ድልውነታ ከም ብሓድሽ ንምርግጋጽ። ዋእ፣ ኣታ ነብሰይ እንታይ ኢኻ ወደይ? ሕጂ ደኣ እንታይ ዝሕሰብ ኣሎኒ ብዘይካ ነዛ ከዛብ ጓል ዋጋ ድፍረታ ምኽፋል? ብምባል ሓውሲ ሕቶ ኣምሲላ ሰው ኣበለትለይ። ኣብታ ንገዛናን ንገዝኦምን ትፈላሊ ኣንጎሎ መደባትና ክንሕንጽጽ ዳርጋ 2 ሰዓት ሓሊፉ። ሕነይ ክትፈድየለይ ይኽእል እዩ ዝበልክዎ ተንኮላት ምሂዝና ድማ ኣብ ጸልማት ተፈላለና። ኣብታ ጸባብ ክፍለይ ካብ ካልእ እዋን ብዝተፈለየ ባዶነት ክስምዓኒ ኣምስዩ። በቃ ኩሉ እቲ ቤት ትምህርተይ ኣሎኒ ዝብሎ ዝና ዝተመንጠልኩ ኮይኑ ይስምዓኒ ነይሩ። ምሕንሓነይ ድማ መሊሱ ወሰኸ። ኣብ ልዕሊ ሳሚያ ጠጠው ኢለ ኢደይ ንሰላምታ ሰደድኩላ። ብተግባራተይ ዝተገረመት ሳሚያ ኣተኲራ ንዓቐብ ጠመተትኒ። ኣብ ኣዒንታ ፍቓደኝነት ኢዳ ንዘይምሃብ ኣንቢበ። በዚ ከይተደሃልኩ ኣብ ማዕሪኣ ኮፍ ኢለ ወዓልኩ። ንምንታይ ዕላማ ከምኡ ከም ዝገበርኩ ሕጂ እውን እንተኾነ ክምልሶ ዘይክእል ሕቶ እዩ። በደላት ኣብ ልዕሊ ሳሚያ ብኣተግባርነት ሳንድራን ክልተ ካልኦት መሓዙታን ኣብታ ዝቐጸለት ሳልሰይቲ መዓልቲ እዩ ጀሚሩ። ጸብጺብካ ኣይውዳእን እዩ። እታ ክሳብ ሎሚ ካብ ኣእምሮይ ዘይትሃስስ ግና እታ ጽሟቕ ቀይሕ ሱር ኣብ ኮፍ መበሊኣ ዘቐመጣላ እያ። እቶም ተምሃሮ ወርሓዊ ጽግያታ መሲልዎም ቷሕ ኢሎም ብስሓቕ ምስ ደሃልዋ፣ ፍጹም ርእሰ ተኣማማንነት ሳሚያ ኣብ ምልክት ሕቶ ክኣቱ ንመጀመርያ ግዜ ርእየዮ። ልበይ ብዕግበት ክትመክኽ ደለየት። እታ ዓሌታዊ ተነጽሎን ካልእ ኣሽካዕላልን ዘየንበርክኻ ሳሚያ ንብዓታ ኣብ ገጻ ከንጀርብብ ምርኣየይ ገዚፍ ዓወተይ ቆጸርኩ። ዝለዓለ ነጥቢ ኣምጺኤ ናብ ላዕለዋይ ደረጃ ትምህርቲ ሓሊፈ። እቲ ዓብላሊ ባህርያተይ ኣብታ መጀመርያ መዓልቲ ናብቲ ኮሌጅ ክምዝገብ ዝኸድኩላ እዩ ኣብ ምልክት ሕቶ ኣትዩ። ኣዝዩ ፍርሒ ተሰሚዑኒ ውዒሉ። ካብ ምንታይ ይፈርሕ ከም ዝነበርኩ ግና ዘይንጹርን ብድፍረት ምስ ነብሰይ ክዛረበሉ ዘይክእልን ኣርእስቲ ኮይኑኒ ነበረ። እታ ቀዳመይቲ ዓመት ምውዳኣ ዓቐብ ኮይናትኒ። ብፍጹም መሊሰ ነብሰይ ቦታ ስኢነላ። ብናፍቖት ናይ ማእከላይ ደረጃ ቤት ትምህርተይን ብናፍቖት ኣብኣ ዝገደፍክዎ ክብረይን ካን ሕር ክብል ደለኹ። ብዝኾነ ዕላል ከሕጽረልኪ ክፍትን። ኣብ መወዳእታ እታ ቀዳመይቲ ዓመት ምስ ኣና ዝተባህለት ጉርዞ ተላለየ። ኣና ተምሃሪት ካልኣይ ዓመት ናይ ዓውደ ትምህርቲ ስነ ኣእምሮ እያ ነይራ። ናይታ ዝሓለፈት ዓመት ወይዘሪት ከኣ እባ። ኣብ ኣፍ ደገ እቲ ኮለጅ ስእሊ ኣና ብዓቢ ተሰቒሉ ነይሩ። ኣዝያ ጽብቕቲ ስለ ዝነበረት ንዓኣ ዘይምነ ተምሃራይ ነይሩ ክበሃል ኣይከኣልን። ንዓይ ግና 2 ሳምንታት ጥራሕ እዩ ወሲዱለይ ኣብ ልቢ ኣና ቦታ ክረክብ። ሓቂ ይሓይሽ ብዛዕባኣ እንታይ ዓይነት ስምዒት ከም ዝነበረኒ ንጹር ኣይነበረን። ግን ዓብላልነተይ ኣብኣ ረኺበዮ ነይረ። እቲ ምስታ ብዙሕ ሰብ ዝምነያ ኣና ምዃን ንዓብላሊ ስምዒተይ ዕግበት ሂብዎ ነይሩ። ግዜ ኣይወሰደላን ኣብ ዓሚቕ ፍቕሪ ክትኣቱ። ጓል ርኹባት ስድራ ስለ ዝነበረት ናይ በይና ሰርቪስ ገዛ ነይርዋ። ስድራ ቤታ ከይፈለጡ ብዙሕ እዋናት ምስኣ ይሓድር ነይረ። ከም ሳዕቤኑ ድማ ክልተ ግዜ ጥንሲ ሰዲዳ። ኣነ ሳልሳይ ዓመት ተምሃራይ ከለኹ ኣና መወዳእታ ዓመት ማለት ራብዓይ ዓመት እያ ነይራ። ኣብ ልዕለይ ዝነበራ ፍቕሪ ኣዝዩ እናወሰኸ ብዝኸደ ቁጽሪ መመሊሰ ይርሕቃ ነይረ። ብሓቂ እየ ዝብለኪ ኣዝያ ሰልችያትኒ። እቲ ዕግበት ዝመስለኒ ዝነበረ እውን መሊሱ ካብ ስምዒተይ ጠፊኡ። በዚ ዝተላዕለ ኣና ኣይንዓዲ ኣይንግዳም ኮይና ተረፈት። ትምህርታ ክትቅጽል ኣይከኣለትን። በቃ እንታይ እሞ ክብለኪ እየ፣ ኩሉ ነገር ተሓዋዊስዋ። ሓደ እዋን ነብሳ ንምጥፋእ ካብ ዓብዪ ፐላሶ ፖሊስ ከም ዘድሓንዋ ሰሚዐ ነይረ። እዚ ወረ እዚ ኣብ እዝኒ ኩሉ ተምሃራይት ኮሌጅ ስለ ዝበጽሐ፣ ነዛ ሰላም ዝብለኒ ሰብ ሰኣንኩ። ራብዓይ ዓመት ክጅምር ከለኹ ኣዝየ ተዳሂለ፣ መልክዐይ ተባላሽዩ፣ ሰውነተይ እውን በሪሱ ነበረ። ካብቶም ሓደስቲ ደቂ ክላሰይ ወላ ሓደ ዝቐረበኒ ሰብ ኣይነበረን። ወቕቱ ሓጋይ ብምንባሩ፣ ጸሓይ ከባቢ ሰዓት 2 ናይ ቀትሪ እያ ክትዓርብ ተስለምልም ነይራ። ኣብ እግሪ እቲ ግራብ ናይቲ ኮሌጅ በይነይ ኣብ ቀዝሒ ኮፍ ኢለ ነበርኩ። ኣምሪረ ይበኪ። ውዑይ ንብዓተይ ካብ ገጸይ ሓሊፉ ኣብ ውሽጢ ኣፍ ልበይ ክወርር ይፍለጠኒ ነይሩ። ኣብ መሬት ዛሕዚሐዮ ዝነበርኩ እኽብካብ ከኒናታት ጸጸኒሐ ብስያፍ እናጠመትኩ፣ ንውሳኔ መንጎ ምህላውን ዘይምህላውን ኮይነ መመሊሰ እናተነኽነኽኩ ይበኪ። ብድሕረይ ኣብቲ ዝነቐጸ ሳዕሪ ሓጋይ ሓሸው ሓሸው እናበለ ናብ ጥቓይ ገጹ ዝቐርብ ድምጺ ሰማዕኩ እሞ፣ ብስንባደ ዙርያይ ተመልከትኩ። ቅድሚ ሕጂ ዝፈልጦ ገጽ ስለ ዝነበረ፣ ስንባደይ በረኸ። ኣብቲ መጀመርያ ንኽተለልየኒ ድንግርግር እኳ እንተበለት፣ ግዜ ግን ኣይወሰደላን። "ጃክ፣ ደሓን ዲኻ?" በለትኒ ሳምያ ድሕነተይ ንምርግጋጽ። ደሓን እየ ዝብል መልሲ ካብ ኣፈይ ክወጽእ ኣዝዩ ዓቐብ ነበረ። ነቲ ዓቐብቲ ዝድይበሉ ሓይሊ እውን ኣይነበረንን። ርእሰይ ደፊኤ ኣጽቅጥ ኣበልኩ። ሳምያ መሊሳ ኣብ ጥቓይ ቀረበትኒ እሞ፣ ምሳይ ኮፍ ክትብል ፍቓደይ ከይሓተተት ኣብ ፊተይ ተኾደመት። ደጋጊማ ስመይ እናጸውዐት ድሕንነተይ ትሓተኒ ነይራ። ኣብ መንጎ ብዛዕባ ኩነታተይ ከይመለስኩ ርእሰይ ኣቕኒዐ ተመልከትኩዋ። ውዑይ ንብዓተይ ከም ብሓድሽ ኣብ ገጸይ የንጀርብብ ነይሩ። ኣዒንቲ ሳምያ ብድንጋጸ ማይ መሊኦም ክነትዑ ተቐራረቡ። "ሶሪ፣ ሶሪ ሳምያ፣ እቲ ናይ ቀደም" ከንፈረይ እናንቀጥቀጠ ክናሳሕ ፈተንኩ። ሳምያ ከየወዳእትኒ፣ "ኖ፣ ኖ፣ ጃክ፣ ኖ፣ ከምኡ ኣይትበል" ብምባል ጨደረት። ሃንደበት ስሒባ ኣብ ሕቑፋ ኣእተወትኒ። ከባቢ 5 ደቂቕ ዝኸውን ኣብ ማሙቕ ሕቑፎ ሳምያ ከም ቆልዓ መመሊሰ ንኽንኽ ኢለ በኸኹ። ሳምያ ብፍጹም ሓልዮት ትረርወኒ ነይራ። ኮፍ ምስ በልኩ ክላስ በጺሓ ኣፍቂዳ ክትምለስ ምዃና ነጊራትኒ ኣብ ቅድመይ ዘብዘብ ክትብል ተዓዘብኩዋ። ኣብ ኩርናዕ ናይታ ካፈ ከባቢ 3 ሰዓታት ኮፍ ኢልና። እታ ኣብ ህይወተይ ዘይርስዓ ምሸት እያ። ብዙሕ ተዛሪበ፣ ብዙሕ ከኣ ነቢዐን ተነኽኒኸን። ሳምያ ገዛ ኣብጺሓትኒ ካብ ኣፍ ደገ ክትምለስ ስለ ዝሓተትክዋ፣ ንሕቶይ ብኣወንታ ተቐቢላ ሓቒፋ ስዒማትኒ ተፈላሊና። ንኽፍለይ ክኣቱ ኣብ ውሽጢ ካልኢታት ተሃወኽኩ። ገይረዮ ዘይፈልጥ መናድቕ ክፍለይ ብድፍረት ተዓዘብክዎም። ፍጹም ህድኣት ኣብ ዘለዎ ለይቲ ኮይነ ኸኣ መሊሰ ክበኪ ሓደርኩ። ኣብታ ካልኣይቲ መዓልቲ ከባቢ ሰዓት 5 ናይ ምሸት፣ "ጃክ ኣሎ ድዩ?" ዝብል ልስሉስ ድምጺ ጓል ሄዋን ኣብ ኣእዛነይ ኣቃልሐ። ሳምያ ከም ዝኾነት መንፈሰይ ነጊሩኒ ነይሩ። ሰበይቲ ቦይ ብዘይ ዝኾነ ድምጺ ማዕጾ መደቀሲየይ ሓበረተን። ወላ እኳ ብዛዕባ ሳምያ ኣብ ውሽጠይ ሕርኽርኽ ዝብል ነገር ይንበረኒ፣ ማዕጾ ከፊተ ክቕበላ ድፍረት ግን ነይሩኒ። ብፍቕሪ ድማ ሓቒፈ ሰዓምኳ። ንመሓዛኣ ናይ ኢድ ሰላምታ ሰዲደ ስመይ ድሕሪ ምልላይ ድማ ኣብ ዓራት ኮፍ ክብላ ሓበርኩወን። "እንታይ ኮንካ ክልተ መዓልቲ ክላስ ኣይኣተኻን?" በለትኒ ሳምያ ሓውሲ ብሕሹኽታ። "ድሕሪ ሕጂ እውን ክላስ ክኣቱ መደብ የብለይን። በቃ ገዲፈዮ እየ ትምህርቲ" ብምባል ሓጺር ውሳነ ነገርኩዋ። ዘይከውን ዘረባ ምዃኑ ኣኣንፊታትለይ፣ "ከመይ ቀኒኻኸ? ኣሻቒልካና ቀኒኻ ንዓይን ንመሓዛይን" ብምባል መሓዛኣ ክትዛረብ መንገዲ ከፈተትላ። መሓዛ ሳምያ ማለት ሊንዳ ብቐሊሉ ትዛረብ ሰብ ኣይነበረትን። በተን ደቀቕቲ ውርሒርሕ ዝብላ ኣዒንታ ጥራሕ ምልክት ገበረትለይ። ኣብታ ጸባብ ክፍለይ ድማ ንመጀመርያን ንመወዳእታን ፍቕረይን ነብሰይን ረኸብኩ። መዓልቲ መመረቕታና ክሳብ ሰዓት 2 መምስ ስድራና፣ ድሕሪኡ ድማ በይንና ኣብ ደገ ክነሕልፎ መደብ ሓዝና። ኣብቲ ብሕብረ ብዙሓን መብራህቲ ዝወቀበ ዳስ ብሓጎስ ፌስታና ንጽምብል ነበርና። ሽንቲ ቤት ከይደ ክምለስ ከለኹ ዘይተጸበኽዎ ካልእ ሃዋህው ተፈጢሩ ጸንሐኒ። ሙዚቃ ጠፊኡ፣ ኩሎም ኣብቲ ባር ዝነበሩ ሰባት ኣብ ሓደ ክቢ ከቢቦም፣ ኣብ ማእከሎም ሊንዳ ቆይማ ተዓዘብኩ። ውሽጠይ ብፍርሒ ክቖርር ተፈለጠኒ። ኣእጋረይ እናንቀጥቀጣ ቀረብኩም። መምጸኢ ክትጽበ ዝጸንሐት ሊንዳ ኣብ ማእከልቶም ኩሎም ኣህዛብ ተንበርኪኻ ክምርዓዋ ይኽእል እንተኾይነ ሓተተትኒ። በየናይ ቃላት እሞ ክገልጾ ነቲ ናይ ሽዑ ስምዒት? እቲ ባር ብፊስካን ጣቕዒትን ተናወጸ። ንፍቕረይ ካብ ባይታ ኣልዒለ ንላዕሊ ሓፍ ኣበልኩዋ። ከም ብሓድሽ ዝተወለድኩ መሰለኒ። መምህር ናይ ታሪኽ ኮይነ ኣብ ታሪኽ ህይወተይ ንኽልተ ሰሙን ጥራሕ እየ ሰሪሐ። ኣብ ቅድሚ ተምሃሮ ጠጠው ምባል ተምሃራይ ዝነበርኩ መንነት ጥራሕ እናዘከረኒ ኣዝየ ጸላእኩ። ዋናታት ዘይብሎም ኣኽላባት ኣብ ዝዕቀብሉ ማእከል ን5 ዓመት ሰሪሐ። ኣዝዮ ፈትየዮ ነይረ። ብድሕሪኡ እውን እቲ ማእከል ምስ ተዓጽወ ምስ ሓደ ሓረስታይ ተቖጺረ ነተን ሓሰማታቱ ይሓጽበሉ ነይረ። ኣዝየ ዝፈትዎን ሕጉስ ዝገብረንን ስራሕ እኳ እንተነበረ ደሞዙ ግና ውሑድ እዩ ነይሩ። በዓልቲ ቤተይ ሊንዳ ዳኛ ስለ ዝነበረት ግን ብዙሕ ሽግር ኣይነበረናን። ሊንዳ ኣደ ሰለስተ ደቀይን ኣዝየ ዘፍቅራ በዓልቲ ቤተይን እያ። ሰራሒት ህይወተይ ከኣ እባ። ኣብዚ ሕጂ እዋን ሃብታማት ካብ ዝበሃሉ ሰባት ተርታ ክንስራዕ በቒዕና። ሬድዮ ኤረና። ቀጺሉ ዝስዕብ መደብ ምኽሪ መዛኑ እዩ። ኣብ መደብኩም መደብ ምኽሪ መዛኑ ክትሓቱ፣ ክትመኽሩ ወይ እውን ክትማኸሩ ምስ እትደልዩ ኣብ ኢሜይልና radioerena@gmail.com ወይ ድማ ኣብ ናይ ፌስቡክ ኣድራሻ ኣኽቢር ጓል ሃገረሰብ ኢልኩም ሰርች ብምግባር ኣብ መሰንጀር ሕቶታትኩም ክትገድፉለይ ትኽእሉ። ወይ ድማ ኣብ ቁጽሪ ቴሌፎንና 004971613514 614 ክትልእኩልና ብትሕትና ንሓተኩም። ኣብ መደብ ምኽሪ መዛኑ ንዝመጹና ዝተፈላለዩ ሕቶታት ብቐጥታን ብተዘዋዋርን ምስ ሰብ ሞያ ብምዝርራብን ካብ መጽሓፍትን ኢንተርኔትን ብምውካስን ከምኡውን ካባኹም ካብ ተዓዘብቲ ብዝመጹና ምኽርታት ክንምልሶ ንፍትን። ኣብ በይነይ ኮይኑ ጸቕጢ ንዝፈጠረለይ ንህይወተይ ድማ ረጊኤ መጻኢየይ ከይሓስብ ዘጓናድበኒ ዘሎ ጉዳይ ናባኹም ከብሎ እሞ ምኽርኹም ኣይትብቀቑለይ። ሓውኹም ካብ ኖርወይ እየ። ሓንቲ ኣዝየ ዘፍቅራ ዓርኪ ኣላትኒ። ንሳ እውን ከም ተፍቅረኒ ወትሩ እያ ትገልጸለይ። እንተኾነ ኣብዚ ቀረባ ግዜ እምነት ኣጉዲለ። ፍጹም ክኣምና ኣይከኣልኩን። ፍርድኹም መታን ክትቡኒ ገለ ካብቲ ዘየተኣማምነኒ ጉዳይ ናባኹም ከብሎ። ምስ ናይ ቅድሚ ሕጂ ዓርካ ዝነበረ ወዲ ትደዋወል እያ። ኩነታት መፈላለይኦም ጠንቂ እምነት ምዃኑ ትነግረኒ እያ። ምሒር ይጭኩና ከም ዝነበረ እውን ኣይሓብኣትለይን። ብኸምዚ ድማ እናፍቀራ ከም እተፈለየቶ እያ ትሕብር። ብዙሕ ከም ዝለመናን ንሳ ድማ ከም ዝኣበየቶን ከኣ ወሲኻ ትገልጽ። ድሕሪ ምሳይ ምጅማራ ብዙሕ እኳ እንተዘይኮነስ ይደዋወሉን ይጸሓሓፉን እዮም። ከም ዝተዓዘብክዎ መብዛሕትኡ ግዜ ንሳ ትጽሕፈሉን ትድውለሉን ምዃና እዩ። ምስቲ ንሳ ዘዕለለትኒ ተጋራጫዊ ኮይኑኒ። ከም ዕላል ኣምሲለ ይሓታ እሞ እንታይ ኣለዎ እሞ ዕላል እንድዩ ክትብል ባጫ ዝዓይነቱ መልሲ ትምልሰለይ። ተወሳኺ እውን ምስ መሓዙተይን ኣሕዋተይን በሃልቲ ጥቡቕ ዝምድና ኣለዋ። ምስ ሓደ ካብዞም መሓዙተይ በሃልቲ ፍሉይ ናይ ምቕራብን ምጽሕሓፍን ምድውዋልን ትገብር እያ። ከም ዘዕለለትኒ መሓዛኣ ከም ተፍቅሮን ንሱ ድማ ንመሓዛኣ ገዲፉ ንዓኣ ከም ዝግደሰላን ብዛዕባ መሓዛኣ ክተዕልሎ ከላ ናይ ነብስኺ ግበሪ ይብላ ከም ዝነበረን ትዕልለኒ ነይራ። ኣብ ርክባቶም ምስ ዝዕዘቦም ድማ ዝበዝሕ ግዜ ደዋሊት ባዕላ ምዃና እዩ። ቀጻሊ ዕላሉ ክትሰምዕ ከም ዝትደሊ ዝገደፈትሉ ጽሑፍ ረኺበ። ከይሓባእኩ እውን ሓቲተያ። ካብ ምሕዝነት ወጻኢ ከም ዘይትጥምቶን ነቲ ምድውዋል ባዕላ ትጅምሮ ምዃናን ነጊራትኒ። ከም ተወሳኺ መገሻ ናብ ዝኾነ ቦታ ፍቓደይ ዝበሃል ኣይትሓትትን እያ። ኣይትኸድን ኢኺ ኣብ ዝበልኩላ እዋን እውን ኣይትተርፍን እያ። ቀንዲ ንእምነተይ ዘጥፈአት መዓልቲ ድማ ናብ መሓዛኣ ንኽትገይሽ ኣብ ዝወዳእትሉ ግዜ ሃንደበት ይረኽባ እሞ ኣይትኸድን ኢኺ ብምባል ከኣ ከትርፋ ይፍትን። ድሕሪ ክንደይ ኮለል ምስ ኣበየትኒ ወይ ንዓይ ምረጺ ወይ ድማ ነዚ መገሻ ምረጺ ምስ በልኳ ንዘረባይ ግዲ ከይገበረት ጉዳይ መገሻኣ ቀጺላ። ድሕሪ እዚ ነዚ ኩሉ ክጽብጽብ ዝጸንሐ ልበይ ናብ ውሳኔ ይዳሎ ኣሎ። ምኽርኹም ለግሱለይ። ዝኸበርኩም ሰማዕትና፣ ንሎሚ ዝበልናዮ መደብ ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ትሕዝቶ ሳብ ንራኸብ፣ ምስ ዝተረፉ መደባት ሬድዮ ኤረና ንሓድገኩም። ኣብ ዘለናዮ ሰላም ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕትና፣ ናይ ሎም መዓልቲ ጋሻይ ጸሓፊት፣ ገጣሚት፣ ተቓላሲት፣ ፍትሒ ተቓላሲት መንእሰይ ይርጋኣለም ፍስሃያ። ይርጋኣለም፣ እንቋዕ ደሓን መጻኺ ኣብ ድምፂ ራድዮ ኤረና። የቐንየለይ፣ ክብረት ይሃበለይ። መጀመርያ እሞ ጥዕናኺ ከመይ ኣለኺ? ኣምላኽ ይመስገን፣ ደሓን እየ ሓረገይ። እዚ ዕድምትኹም ስለ ዝኾንኩ ከዓ ኣዝየ የመስግን። ኣነ እውን ጥዕናይ ደሓን እየ ዘለኹ። ቁሪ ናይ ኤውሮጳ ከመይ ተቐባቢልኪ? ኣብታ ጫፍ እምባሲራ ዓብየ ኢለ እየ ዝፍክር ነይረ እሞ መልሓሰይ ይሕይኸኒ ኣሎ። ኣብታ ምድቃቐይ መሊሱ ኣዳቒቑኒ። ኦኬ፣ ይርጋኣለም፣ ካብ ኣፍሪቃ ከለኺ፣ ካብ ኤርትራ ወፂኣ ምስ ሰማዕኩ፣ ደሃይኪ ክገብር ፈቲነ፣ ድምፂ ክንሰምዖ ደሊና ነይርና ኣብዚ ሬድዮ ኤረና፣ ኣይሰለጠናን። ኣብቲ ቃንዛኺ እውን ክመልሰኪ ደለኹን። ሓቂ ሓይሽ ክንገድፈኪ ደሊና እሞ፣ በትን በትን ግን፣ ሓደ ሓደ ሓበሬታ ብዛዕባኺ ብዙሕ ኣሎ ኣብዚ ማሕበራዊ መራኸቢታት። ይርጋኣለም መንያ እሞ ቅድም ኣፋልጥና። ኣነ ዝዝክሮ መንእሰይ ይርጋኣለም ፍስሓ ኣብ ዓሚል ናይ ድምፂ ሓፋሽ ከላ፣ እዋ። ይርጋኣለም ፍስሓ ካብ ዓዲ ቀይሕ ዝብል ጽቡቕ ዝኾነ ኣርቲክላት ትጽሕፊ ነርኪ። ሽዑ ንእሽተይ ኢኺ ነርኪ፣ ጓል ክንደይ ዓመት ነርኪ ሕጂ ክትነግርና ኢኺ። ድሕሪኡ ኣብ ግጥሚ፣ ካብቶም ግጥሚ ዘፍተውኒ ሰባት ሓንቲ ኢኺ። ግጥሚ እንታይ ማለት ምዃኑ ዘላለኹምና ማለት እዩ። ናና ካካ ኣውፂኹም ናብቲ ዘመናዊ ግጥሚ ዝጸንበርኩምና ሓንቲ ጓል ኣንስተይቲ ንስኺ ኢኺ። ብጣዕሚ እየ ዝፈትዎ ግጥምታትኪ። ድሕሪ እውን ጸሓፊት ጋዜጠኛ ኮይንኪ ምስ ሬድዮ ባና ክትሰርሒ ከለኹ እውን ከታተሎ ነይረ። ግን እቲ ዝተረፈ ክትብልዮ ትደሊ ብዛዕባ ነብስኺ እሞ ቁሩብ ቀጽልለይ። ሽዑ ብተን ሓፀርቲ ሕቶታት ክንቅጽል ኢና። እቲ ኣብ ስነ ጽሑፍ ምንጣፍ ካብ ብቆልዓ እዩ። ተምሃሪት ጁኒየር ከለኹ ኣብ ድምፂ ሓፋሽ ክሳተፍ ጀሚረ። ተምሃሪት ሃይ ስኩል ኣብ ዝነበርኩሉ ግዜ ከዓ ናይ ብሕቲ ጋዜጣታት ትሳተፍ ነይረ። ናይ ማዕድታት ስነ ጥበባት ወይ ስነ ጽሑፋት ንጥፍቲ ተሳታፊት ነይረ። ከምኡ እናበለ እዩ ዝቕጽል። ናይዚ ውህሉል ተመክሮ ከዓ ከም ጋዜጠኛ ኮይነ ኣብ ትምህርታዊ ሬድዮ ባና ናይ ሚኒስትሪ ትምህርቲ እሰርሕ ነይረ ማለት እዩ። እስከ ነቲ ቀንዲ ኣተኩረና ደኣ ከይትወስዶ እምበር፣ እዚ ዓዲ ቀይሕ ከባቢኡንሲ ከመይ ኢሉ እዩ ኣብ ከምኡ ዓይነት ናይ ስነ ጥበብ፣ ብፍላይ ከ ኣብ ግጥሚሲ ፍሉያት ልሉያት ኮንኩም ወፂኹም ኖ? ብዙሓት እዮም ኣነ ዝፈልጠኩም ካብ ዓዲ ቀይሕ ንፉዓት ገጠምቲ። እንታይ እቲ ምኽንያት? እቶም ቀዳሞት ድዮም ዝጸልውኹም ወይ ብመሰረቱ ድዩ ሰረት ዘለዎ ኮይኑ ናይ ስነ ጽሑፍ ዝያዳ ኸ ናይ ግጥሚ? ዋ፣ እዚኣ እኳ እንድዒ ኣነ ዝምልሳስ ኣይኮነትን፣ ግን ኣብታ ንሕና ዝነበርናላ ግዜ ናይ ማዕዲ ናይ ስነ ጽሑፍ ምትእኽኻብ ነይሩ። ካብኦም ከዓ ንሕና ማለት ኣነ ዘለኽዎም መንእሰያት ንጡፋት ናይቲ መደብ ነይርና። ብኸምኡ ከዓ ቀጺልናዮ፣ ኣይበተኽናን። ከምዚ ትርእዮ ዘለኺ ከዓ እቲኦም ኣብኣ ንጡፋት ዝነበሩ ኣብ ሕጂ እውን ኣብ ሚድያ ንጡፋት ኣለዉ ማለት እዩ። ናይ ሎሚ መራኸቢትና ቀንዲ እሱራት ደቂ ኣንስትዮ፣ ግፉዓት ደቂ ኣንስትዮ፣ ሕዩራት ደቂ ኣንስትዮ ኣብ ኣድሂብና ክንዛረብ ስለ ዝደለኹ እየ ጸቕጢ ገይረልኩሞ። ነጊርክኒ ኣለኺ፣ ቃለ መጠይቓት ብዙሕ ጌርኪ ከም ዘለኺ። እስኺ ንኣስታት 6 ዓመት፣ ኣብ ቤት ማእሰርቲ ነርኪ፣ ምስቶም ኩሎም ጋዜጠኛታትን ጸሓፍትን ብ2009 ዝተኣስሩ ኢኺ። ኩሉ ግፍዕታት ናይ ቤት ማእሰርቲ ዘሕለፍኪ መንእሰይን ጓል ኣንስተይትን ኢኺ እሞኒ። መሪር ህይወት ናይ ተመክሮ ዘሕለፍክዮ ኣብ ቤት ማእሰርቲ መጀመርያ ከመይ ነይሩ? ሕፅር ኣቢልኪ እስከዛ ምኽንያቱ ትፈልጥዮ እንተኮይንኪ እንታይ እቲ ምኽንያቱ? ኩሉ ሰብ ብዛዕባ ዘሕለፎ ጸገም ክዛረብ እዩ ጽቡቕ። ግን ብዛዕባ ዘሕለፍካዮ ናትካ ጸገም ጥራሕ ነና ግዜ እንድሕር ተደጋጊሙ እቲ ዝኸፍአ ጸገም ናይቲ ሃገር ወይ ናይቲ ከባቢ ኮይኑ መታን ከይረአ፣ ኣነ ብዛዕባ ዘጋጠመኒ ናተይ ጸገማት ወይ ዘሕለፍክዎ ኣብ ቤት ማእሰርቲ ጉዳይ ብውሑድ ዓቐን ኣብ ፔን ኤርትራ ስሕስሕት ኢለ እውን ኣብ ናተይ ታይምላይን ኣብ ፌስቡክ ይጽሕፎ እየ፣ ይተናኽፎ እየ። ብዝዓበየ መደብ ግን ብካልእ መንገዲ ሒዘዮ ስለ ዘለኹ ንምስናዱን ይሰርሕ ስለ ዘለኹ ኣብ ዝርዝራዊ ምናልባት ክኣቱ ግዚኡ ኣይኣኸለን ይኸውን። እቲ ማእሰርትና ከምቲ ኩሉ ሰብ ዝፈልጦ 6 ዓመት ተኣሲርና፣ ኣብ መወዳእታ ከዓኒ ንገዛኹም ኪዱ ተባሂልና ማለት እዩ። ገበንኩም ተነጊርኩም ድዩ? ምሕረት ተገይሩልኩም ድዩ? ምሕረት እንተዝግበር ብጣዕሚ ጽቡቕ ነይሩ። ምሕረት ፈላሊኻ ስለ ዘይግበር ኩሎም ኣብ ትሕቲ ቀይዲ ዘለዉ ሰባት ብምሕረት ወፂኦም ምርኣናዮም ነርና። ግን እንተኾነ ኣብ ዓድና እንድዒታ ናይ ምሕረት ክትፍለጥ ኣይመስለንን። ሰብ ይግበሮ ኣይግበሮ ናብ ሕጊ ምቕራብ ኣብ ምሕረት ከይበፃሕናሲ ሰብ በቲ ዝቐረበሉ ክሲ ኣብ ሕጊ ክቐርብ ተዝኽእል ንዓይ እኹል ነይሩ። እሱ ከዓ እየ ዝፅበ። ንሕና ምስ ናይ ሬድዮ ተቃወምቲ ርክብ ከም ዝነበረና እዩ ነይሩ ክስና። ኣጋጣሚ ኮይኑ እተን ሬድዮ ናይ ተቃወምቲ ዝበሃላ ንሕና ምስ ተኣሰርና እየን ተመስሪተን። ሓንቲ ሬድዮ ነይራ ካብ ኢትዮጵያ ትፍኖ፣ ድሓር ካብ ኢትዮጵያ ከም ትፍኖ ድሓር እየ ፈሊጠ። ካብ ኢትዮጵያ ትፍኖ ሬድዮ ወጋሕታ ነይራ። ብዛዕባ እዩ ነይሩ ክስና። ንሳ ከዓ ናይ ካልእ ሰብ በባዕሉ ክምልሶ ክእል። ኣነ ግን ሬድዮ ወጋሕታ ትበሃል ሬድዮ ከም ዘላስ ኣብቲ ቤት ማእሰርቲ እየ ፈሊጠ። እተን እሱራት እየን ነጊረናኒ ማለት እዩ። ከምዚ እዩ ክሰይ ምስ በልኩወን፣ ግን ኣነ እታ ሬድዮ ኣይፈልጣን እየ ምስ በልኩወን ሲ ሬድዮ ወጋሕታ ማለት ኢለን ኣብቲ ቤት ማእሰርቲ እየን ኣስሚዐናኒ ማለት እዩ። ኣሚኖምኺ ዶ? ብኸመይ እሞ ተቐቢሎምኺ ነዚ መልሲ ናትኪ? ማለት ሲ ኣምኑኻ ኣይኮንካን ትፅበ፣ ግን እሱ ሓይሊ ምጥቃም ኣሎ፣ ኩሉ ኣሎ። ግን ኣነስ ስለ ዘይገበርክዎስ ብኸምኡ እዩ ተወዲኡ ማለት እዩ። ስለ ዘይገበርክዎስ ርክብ እውን ስለ ዘይነበረኒ ስለ ዘይፈልጦ ዝነበርኩስ ብኸምኡ ተወዲኡ ማለት እዩ። ዳሕራይ እውን ኣብቲ ግጥምታት ዝመፀ ሓፍ ዘቑ ነይሩ። ብዛዕባ እቲ ግጥምታት ነቲ ዶኩመንት ንኣ ናይታ ሬድዮ እንድሕር ኣሎ ኮይኑ ክፍትሹ ብዝገበርዎስ ክረኽብዎ ኣይክእሉን እዮም። ነቲ ግጥምታት እንዳተርጎምካ ገለ ዝመፀ ዘረባታት ነይሩ፣ ንሱ ዘስዓቦ ጎነፅ እውን ነይሩ። ግን እንታይ ነጊርክኒ ነርክ መሲልኪ? ኩቱር ማህረምቲ ምስ በዝሓኒ ዝበልኩም ንኽፍርመልኩም እየ ኢለዮም ኢልክኒ እሞ ፈሪምኩሎም ዲኻ እሱ? ኣብ መወዳእታስ እቶም ንሶም እንድሕር ዝደለይዎ፣ ንኣብነት ኣነ ኣብ ከም ኣስተጠቐምኩላሲ፣ እቲ ትደልይዎ ዘለኹም ካባይ እሞ ይፀሓፍዎ፣ ሽዑ ኣነ ክፍርመልኩም ድሕር ደሊኹም እምበር ኣነ ዘይፈልጦ ነገር ሲ ክዛረብ ኣይክእልን እየ። ብኸመይ ኣዛዚማ ማለት እዩ። ኦኬ። ኣብ ፔን ኤርትራ ከም ዝፀሓፍክዮ ብጣዕሚ ብዙሕ ማህረምቲ ከም ዝወረደኪ፣ ክሳብ ወርሓዊ ፅግያትኪ ከለኪ ብዙሕ ከም ተሃረምክሞ፣ ሓለዋትኪ ክሳብ ተጥፊ፣ ጥዕናኺ ጎዲሉ፣ ክሳብ ደም ምውሃብ ከም ዘድልየኪ፣ ብዙሕ ንሕማማት ከም ተቓላዕኪ ክፅሒፍክዮ ዘለኹ እሞ፣ ብዛዕባ እዚ ክትዛረቢ ፍቓደኛ ዲኺ? ይርጋኣለም እናተሰከፍኩ እየ ዝሓተኪ ዘለኹ። ርዳእኒ፣ ናብቲ ቃንዛ ክመልሰኪ ኣይደልን እየ፣ ግን ብዛዕባ እዚ ክትዛረቢ ፍቓደኛ እንተኾንኪ፣ ብዛዕባ እቲ ልዕሌኺ ዝወረደ ማህረምትን ግፍዕን ሕማምን ኩሉ ዓይነት ሕሰም። ክዛረብ ፀገም ኣይምሃለወንን፣ ግን ብዛዕባ እቲ ኣነ ዘሕለፍክዎ ህይወት ብመፅሓፍ መንገዲ እውን ይፅሕፎ ስለ ዘለኹ ገና ናብ ተዓዘብቲ ከቕርቦ እየ። እዚኣ ናብ ኣንበብቲ ማለት እዩ። 8 መጋቢት ምኽንያት ብምግባር ንዛረብ ስጋብ ዝሃለና ግን ካብቲ ናተይ ዝኸብድ ፀገም ብዛዕባ ዘሕለፋ ዘለዋን ዘሕለፋን ደቂ ኣንስትዮ ክዛረብ ተዝኽእል ዝያዳ ደስ ምበለኒ። ሕራይ፣ ርዳእኒ ይርጋኣለም። ኣነ እውን እናተሰከፍኩ እየ ዝሓተኪ ዘለኹ። እቲ ዘሕለፍክዮ ቃንዛ ተዛረብሉ ፅቡቕ እዩ፣ ግን መዓስ ትዛረብሉ እቲ ውሳነ ናትኪ ስለ ዝኾነ ከኽብሮ እየ። ስለዚ በዛ ኣጋጣሚ ንዓኺ ከም ኣብነት ወሲድና ኣብ ልዕሊ ኤርትራውያን ደቂ ኣንስትዮ፣ እስራት ደቂ ኣንስትዮ እንታይ ይመስል ህይወተን እስከ ንገርኒ። እንታይ እያ እዚ 8 መጋቢት ሕጂ ብመንገዲ ሬድዮ ኤረና ጌርና ነቲ በዓል ጀሚርናዮ ኣለና። እዚ ኣህግራዊ መዓልቲ ደቂ ኣንስትዮ ኣብ ጀርመን ብሃገር ደረጃ ኣብ ሃገረ ጀርመን ኣብ ዝበዓል ኣጋጣሚ እቲ ናተይ ኣብ ፔን ኤርትራ ዝፀሓፍክዎ እስርቲ ጓል ኣንስተይቲ ዝምልከት ዛንታ ናብ ቋንቋ ጀርመን ተተርጒሙ ኣብቲ መዓልቲ ክቐርብ እዩ ማለት እዩ። ኣብዚ ኣጋጣሚ ኣነ ተረኺበ ክብሎ ዝደሊ እንተሎ እቲ ናተይ ዛንታ ከም ዝገርም ኮይኑ ይቐርብ ስለ ዘሎ እቲ ዝኸፍአ ዛንታ ናይ ኤርትራዊት ጓል ኣንስተይቲ ከም ዘይኮነ ክምስክር ከዓ ኣነ ንባዕለይ ኣብኡ ክቐርብ እየ፣ ኣብኡ ክቐርብ እየ ማለት እዩ። እቲ ናተይ እዚ ዝኸፍአ ኣይኮነን። ሕጂ ንኣብነት ሓረጉ ብዛዕባ እቲ ናተይ ዛንታ ከተዕልልኒ ወይ ከተልዕልዮ ትስከፍ ኣለኺ። እቲ ኣነ ዝፈልጦ እንተትፈልጥዮ ነርኪ ከዓ ካልእ ስምዒት ምሃለወኪ ማለት እዩ። ኣዝዩ ዝኸበደ ዝገደደ ማለት እዩ። ስለዚ እሱራት ደቂ ኣንስትዮ፣ እዚ ደቂ ኣንስትዮና እዚ ኩልና ከም ንፈልጠን ካብ ብዕድመ ደረጃ ተሪእኽዮ ካብ ህፃናት ክሳብ ኣረገውቲ ክሳብ ሽማግለታት፣ ብግዜ ተሪእኽዮ ካብ ሓደ መዓልቲ ክሳብ 18 ዓመታት ኣብ ቤት ማእሰርቲ ዝበለያ ኣዴታት፣ ኣሕዋት እየን ዘለዋና ማለት እዩ። ስለዚ ንሓንቲ ጓል ኣንስተይቲ፣ ንኣብነት ኣነ ብዛዕባ ናተይ ሰብ ክሓተኒ ከሎ ተገሪሙ እቲ ናተይ ከወንዝፎ ዝደልየሉ ምኽንያት ብዙሕ ምኽንያት ኣለኒ። ምኽንያቱ ኣነ ካብቲ ናተይ ዝኸፍእ ዛንታ የርኢ። ሰብ ነቲ ናተይ ዛንታ ከገርሞ ይኽእል እዩ። ኣነ ግን ካብቲ ናተይ ዘጥብዋ ደቂ ኣንስትዮ፣ ዘጥብዋ ደቂ ኣንስትዮ ክምለሳ ኢኽን ተባሂለን ምስ ተወስዳ 10 ዓመት ዝገበራ ቆልዓ ኣብ ገዛ ገዲፈን ማለት እዩ። ግን ኣብ ሸላታት ትፈልጥ ማለት እዩ። ሕጂ ሕሰብ እዮ፣ እዚ ባዕልኹም ወሰኣል እዮ። ሓንቲ ኣደ ክትምለሲ ኢኺልካ ዝጠቢ ቆልዓ ገዲፋ ኣብ ገዛ እንድሕር ከይዳ ናብ ቤት ማእሰርቲ፣ ሽዑ ድሕሪ 10 ዓመት ክትምለስ ከላሲ እንታይ ማለት እዩ? ኣብ ስደት ኮይነን ኣብ ሃገር ኮይነን ምእንቲ እቲ ክመፅእ ዝተፀበየኦ ሃረር ዝበልኦ ናፅነት ግዜአን ዘበርከታ፣ ዕድለን ዝሃባ፣ ናይ ውላድ ናይ ኩሉ እዚ ፀጋታተን ንሃገር ኢለን ዘበርከታ ሰባት ኣብቲ ሸላታት ኣነ ዝነበርክዎ ነይረን ማለት እዩ። ሕጂ ኣነ ከምዚ ገይረን ከምዚ ገይረን ክብል ኣይኮንኩን። እዚ ሰብ ድሌቱ ይግበር፣ ሕጊ እዩ ዝዳንዮ። ሕጊ እንተጥሒሱ ሰብ ሕጊ እዩ ዝዳንዮ። ስለዚ ከምዚ ዓይነት ደቂ ኣንስትዮ እየን ምስ ህፃናተን ደቀን ዝጠቡ ቆልዑ ሒዘን ኣብቲ ምዕይ ዘየብል ተገምጢልካ ክትድቅስሉ ዘይትኽእሊ ቤት ማእሰርትታት ማይ ስርዋ፣ እዚ ዓዲ ኣቤቶን ማለት እዩ። ማእሰርቲ ከዓ እቲ ቀይዲ ጥራሕ ኣይኮንኩን ዝሪኦ። ኣነ ሓደ ሓደ ግዜ ነዘን ደቀንን ሰብ ኪዳነንን ኣብ ባሕርታትን ኣብ ምድረ በዳታትን ምስ ጠፍኡ ግቡእ መርድእ ዘይረኸባ ኣብ ገዘአን ዝተሓየራ ከዓ ብዙሓት ደቂ ኣንስትዮ ኣለዋና። ብስምዒታት ብገመድ ደይኮነስ ብስምዒተን ዓው ኢለን እኳ ክበኽያን ግቡእ ሓዘንን ክገብራ ናይ ውሉደን ደይከኣላ፣ ብስቅያት ኣብኡ ዝተረመሳ፣ ብንብዓት ተሓፂበን ዝነብራ ኣዴታት ከዓ ኣለዋና ማለት እዩ። ኣብ ፈቆዶ እዚ ናይ ሰሃራታት ድዩ፣ ናይ በዓል ሊብያታት ድዩ፣ ናይ መዓስከራት ኢትዮጵያን ሱዳናትን ድዩ፣ ትሕቲ ዕድመ ደቂ ኣንስትዮ ኣብኡ ተኣሲረን ዘለዋ ከዓ ኣካል ናይቲ ማእሰርትና እየን ማለት እዩ። ሕጂ ብዛዕባ ደቂ ኣንስትዮ ኤርትራውያን ከነልዕል እንተኮይንና ፈፂምና ተዛሪብና ክውዳእ ዘይክእል ዛንታ እዩ ዘለና ማለት እዩ። ንሙሉእ ዓለም ዝኣክል ዛንታ እዩ ዘለና። እቲ ከክፍኡ ናይ ዓለም ሲ ኩሉ ብምሉኡስ ብዓድና እዩ ተኣኪቡ ዘሎ ማለት እዩ። ስለዚ ኣነ ብዛዕባ ነብሰይ ክዛረብ ብዙሕ ክስታይ ደይከውን ዘይተባባዕ። إرنا. هنا إذاعة إرنا الدولية. እዛ ናይ ጀርመን ዝበልክኒ ሕጂ ናትኪ ዛንታ ጥራይ ድዩ ብፍሉይ ኣብቲ ናይ ደቂ ኣንስትዮ ጀርመን ኢኺ ትዛረቢ ዘለኺ? 8 መጋቢሲ ደቂ ኣንስትዮ ጀርመን ኣብ ዝገብርኦ በዓል ኢኺ ናትኪ ታሪኽ ናብ ዳሽ ተቐይሩ ተተርጒሙ ክቐርብ ሓቀይ? እዋ። እዋ፣ እስኺ ኸ ብኣካል ተረኺብኪ ኣብኡ ክትምስክሪ ኢኺ። ሕጂ እው፣ እዚኦም ንዓይ ዘምፁኒ ናይ ፔን ጀርመኒ ከምኡ ደቂ ኣንስትዮ ደቂ ተባዕትዮ ይኹኑ ፀሓፍቲ ኣብ ሃገሮም ብናፅነት ክፅሕፉ ዘይከኣሉ ምንባር ዘይከኣሉ ከምዚ ከማናን ሓገዝ ብምግባር ዕቑባ ዝህቡ እዮም። ስለዚ ንሕና ደቂ ኣንስትዮ ሓንቲ ኢትዮጵያዊት ኣላ ከም ዝሰማዕኩ፣ ሓንቲ ቱርካዊት ድያ ርግፀኛ ኣይኮንኩን፣ ግን ናትና ዛንታታት ብዛዕባና ክቐርብ እዩ ማለት እዩ። ሕጂ ብዛዕባና ክቐርብ ከሎ እቲ ዝያዳ ዕሙቕ ዝበለ ዛንታ ክኸውን ዝኽእል ከዓ እቲ ኣነ ኣብ ፔን ኤርትራ ዝፀሓፍክዎ ዛንታ ብዛዕባይ እዮም ተርጒሞሞ ዘለዉ ማለት እዩ። ጸሚቖም ተርጒሞም ኣብኡ ከቕርብዎ እዮም ማለት እዩ። ስለዚ ኣነ ከዓ ኣብኡ ክርከብ እየ። ኣብኡ ምስ ክርከብ ተኮይነ በቲ ዝረኽቦ ዕድል እንታይ እየ ክብል፣ እዚ ዛንታይ እዚ ከገርመኩም ይኽእል እኳ እንተኾነ፣ እዚ ዛንታይ ግን እቲ ዝኸፍአ ዛንታ ናይ ኤርትራ ከይመስለኩም። ኣሎ ዲሞኡ ተቕርብዮ ጭቡጥ ሓበሬታ ብዛዕባ ኤርትራውያን እሱራት ደቂ ኣንስትዮ? ኣነ እቲ ዕድል እንተረኺበ ክብሎ ዝኽእል፣ ንኣብነት ክብሎ ዝኽእል ንእሽተይ ፅሑፍ ኣዳልየ ኣለኹ። ኣብኡ ክቐርብ ምዃነይ ኣብ መድረክ እውን ተነጊረ ኣለኹ። ግን እንታይ እንታይ እየ ከቕርብ ስለ ክሳይ ደይገበሩኒ ኣነ ብፅሑፍ ቀሪበዮ ኣለኹ። ብካልእ መልክዕ ክቐርብ እንተኮይኑ እውን ኣነ ቀሪበስ ምስክርነተይ ክዛረብ እየ ማለት እዩ። ክሳብ ዝተኻእለ ማለት ነቲ ዘለኒ ዕድል ክጥቀመሉ እየ። ሕራይ፣ ናብታ ቤት ማእሰርቲ ማይ ስርዋ ክመልሰኪ። እቕሬታ ህርጋለም ቁስሊ ክጎድኣኪ እንተለይ ተሓዝለይ። ኣብ ማይ ስርዋ ዝእሰር ሰብ ናብ ቤት ፍርዲ ይቀርብን እዩ። ሕጋዊ ጠበቓ ይብሉን። ከም ኩሉ ኣብ ኤርትራ ሕጋዊ ጠበቓ እውን የብልካን። ሕጂ እቲ ቤት ማእሰርቲ ካልእ ናይ ኤርትራን ቤት ማእሰርቲ ናይ ስርዋን ዘለዎ ፍልልይ እስከ ኣረድእኒ። ማለት ምስ ካልእ ቤት ማእሰርቲ ከወዳድሮ ኣይክእልን እየ። እታ ኣነ ዝተኣሰርኩላ ቤት ማእሰርቲ ብዛዕባ ጥራሕ እየ ክዛረብ ዝኽእል። እተን ኣነ ዝፈልጠን ቤት ማእሰርቲ ከዓ ቤት ማእሰርቲ ማይ ስርዋን ቤት ማእሰርቲ ዓዲ ኣቤቶን እየን ማለት እዩ። ቤት ማእሰርቲ ማይ ስርዋን ዓዲ ኣቤቶን ሓደ ድዩ በበይኑ? ቤት ማእሰርቲ ማይ ስርዋን ዓዲ ኣቤቶን በበይኑ እዩ። ዓዲ ኣቤቶ እቲ ብብዝሒ እሱራት ዘለዎ ሆላትን ኮንቴነራት እውን ኣለዎ። ኣዝዩ ከዓ ብብዝሒ እሱራት ዝፍለጥ ቦታ እዩ ማለት እዩ። ንሳቶም እሱራት ከዓ ዝረኣዩን ዘይረኣዩን፣ ሕጂ እኳ ኩሎም ዘይረኣዩ እዮም ዘለዉ መስለኒ። ምክንያቱ እቲ ምርኻብ ምስ ወለዲ ምስ በፃሕትስ ተኸልኪሉ ከሎ እየ ወፅየ። ሕጂ ከመይ ኣሎ ኣይፈልጥን። ሸላታት ከዓ ንመርመራ ተባሂሉ ዝተዳለወ ከዓ ሸላታት ኣለዎ ማለት እዩ። ማይ ስርዋ ንገዛእ ርእሱ ኣብ ክልተ ይምቀል ማለት እዩ። ኣብ ክልተ ይምቀል። እንታይ እዩ ዝምቀል? ሓደ ናይ ጉልበት እሱራት ክነሶም ካብ ገዝኦም እናተመላለሱ ማእቶት ዝሰርሕሉ ኣብቲ እንዳ ከባቢ እንዳ ፊዮሪሎ፣ ኣብ ብዚንጎታት ዝተሰርሐ ኣዳራሻት ዝመስል ዘሎ ናይ እምነት እሱራት ዘለዎ ኣሎ። ኣብዚ ሕጂ ካብ ኣስመራ ሓያል ኪሎ ሜተር እዩ። ብእግርኻ እንዳመፀኻ ምስ በፃሕቲ ብቐጥታ ክራኸቡ ዝኽእሉ እዮም ማለት እዩ። እቲ ንሕና ዝነበርናዮ ቦታ ከዓ ሸላታትን ኮንቴነራትን ጥራሕ ዘለዎ፣ ነፍሲ ወከፍ ሰብ ኣብ ሓንቲ ሸላ ዝዕፆ ወይ ኣብ ሓንቲ ኮንቴነር ዕፆ፣ ምስ ምብዛሕን ምውሓድን ሰባት ከዓ ኣብቲ ሸላ ኣብቲ ኮንቴነርን ሰባት ይውሰኹኻ ማለት እዩ። እዚኦም ከዓ ምስ ስድራ ርክብ ደይብሎም፣ እዚ መግቢ ዝፍቀዶም ዘይፍቀዶም እዮም። እቶም ዝፍቀዶም እንተኾነ እውን ንዓዲ ኣቤቶ ይመፅእ፣ ካብ ዓዲ ኣቤቶ ተኣሃዱ ናብቲ ዘለኻዮ ቦታ ይምፅኣልካ እቲ መግቢ ማለት እዩ። ቁፅሪ እስኺ ኣብቲ ዝነበርኩሉ እዋን ክትግምቲ ትኽእሊ ዶ? ክንደይ ይኸውን እሱር ነይሩ እቲ ከባቢኹም? ሕጂ 4 ዓመት ንድሕሪት ኢና ንምለስ ዘለና። ኣነ ብቁፅሪ እሱራት ክሓስቦ ኣይክእልን እየ። ብኮንቴነር ብሸላታት 75 76 ሸላታት ነይሩ። ሕክምና ኣሎ፣ ኮንቴነራት እውን ኣሎ። እቲ ኮንቴነራት ክንደይ ይኸውን? ደ 20 ገለ ኸውን ዶ ኸውን? ኣብኡ ከዓ ከም ብዝሒ ሰብ ማለት እዩ። እንድሕር ሓንሳብ ብብዝሒ ኣምፂኦም ከብዝሑኻ ይኽእሉ እዮም። እንድሕር ደሓን ኣሎ ከዓ ንሕና ግን ንሕናቶም ናይ ንኣብነት ንሕና 26 ሰባት ነርና። ነፍሲ ወከፍና ኣብ ነናትና ሸላ ኢና ነርና። ድሓር ኣነ ድሕሪ እቲ ናይ ጥዕና ፀገማት ምስ መፀ ኣብኣ ናብ ሕክምና ተባሂላ ብቐረባ ምስቶም ናይ ሓካይም ብቐረባ ክርእዩኻ ተኽእል ሰለስተ ኣርባዕተ ክፍልታት ዘለዋ ቦታ ኣላ፣ ናብኣ ተቐይረ ማለት እዩ። ድሕሪ እቲ ናይ ጥዕና ፀገማት ድመፀ ትፈልጦ ቤት ማእሰርቲ ኢኻ ትዛረብ። ኣነ ብዛዕባ ቤት ማእሰርቲ ማይ ስርዋን ዓዲ ኣቤቶን ክዛረብ እኽእል ኸውን። ሓፈሻዊ ሓቂ ግን ኣሎ ማለት ምስ ናይ ቤት ፍርዲ ምቕራብን ዘይምቕራብን ኣተሓሒዝኪ ስለ ዘለዓልክያ ነታ ሕቶ፣ ብሓፈሻዊ ኣብ ኤርትራ እዚ ገበነኛ ምዃን እዩ ዝሓሸ ማለት እዩ። ምክንያቱ ገበን እንድሕር ጌርካ እዚ ናይ ፍርድኻ ግምት ኣለካ። ባዕልኻ ትመዝን። ንኣብነት እንድሕር ዓሚፅካ ኮይንካ፣ እንድሕር ሰሪቕካ ኮይንካ፣ ሰብ ቀቲልካ ተኮይንካ እንታይ እዩ ዝፍረድ እቲ ሰብ ትፈልጥ ኢኻ። ስለዚ ንስኻ ነብሰ ምድላዋት ኣለካ፣ ጌጋኻ እውን ትኣምን ኢኻ። ትፈልጡ ፍሉጥ ጉዳይ እዩ ዘሎ ማለት እዩ። ስለዚ ምስ ዝኾነ ምስ መርማሪ ይኹን ምስ ኣሳሪ ይኹን ዘቀያይም ኮነ ዘተሓጓጉስ ጉዳይ የብልካን። ውዱእ ጉዳይ ኣለካ። እዚ ጉዳይ እንድሕር ኣብ ኤርትራ ዘፍርሕ ነገር ጉዳይ ከይብልካ እንተተኣሲርካ እዩ ማለት ሲ ነፃ ሰብ ኮይንካ እንተተኣሲርካ እያ ኣዝያ ተፍርሕ ማለት እዩ። እንታይ ማለት ኪ ክትርጋኣለም? እንታይ ስግንጢሩ እዩ ክትነግርና ዘለኺ? እዋ፣ እስኻ እንድሕር ብዘይ ምኽንያት ተኣሲርካ ከቢድ ጉዳይ እዩ ንዓኻ ማለት እዩ። ብምኽንያት እንድሕር ተኣሲርካ ፀገም የለን፣ ጉዳይ ስለ ዘለካ ጉዳይካ ክረአ እዩ ማለት እዩ። ብዘይ ምኽንያት እንድሕር ተኣሲርካ፣ ስለ ዘይተፈተኻ እንድሕር ተኣሲርካ፣ ኣስጋኢ ኢኻ ተባሂልካ እንተተኣሲርካ፣ እዚ ከምዚ ኢኻ ትሓስብ ተባሂልካ እንተተኣሲርካ ግን እዚ ከይትወፅእ ዘሎ ተኽእሎ ስለ ዝዓቢ ንሳ እያ እታ ዝኸበደት ነገር ማለት ኣብ ኤርትራ። ስለዚ እዚ ሕፅር ኣቢልና ክንገልፆ ኣብ ዓድና እቲ ዝኸበደ ነገር፣ እቲ ዝሓሸ ነገር ገበን ፈፂምካ ክትእሰር እዩ ማለት እዩ። ዝበለፀ ማለት እዩ። ሓንቲ ፀገም የብልካን። ገበን እንተጌርካ ገበንካ ንፁር እዩ ማለት እዩ። ገበን ከይብልካ ተተኣሲርካ እያ ከባድ ማለት እዩ። ከምዚ ትብልኒ ዘለኽስ ኣብ ኤርትራ ሰብ ምዃን እዩ ደእስር፣ ጥዑይ ሰብ ምዃን እዩ ደእስር። ሰብ ምዃን ከዓ እዚ ሰብሲ እንታይ እንታይ እዩ ዘለዎ? ሰብሲ ናፅነት የድልዮ፣ መግቢ የድልዮ፣ መዕቆቢ የድልዮ። ከም ኩለንተን ኣብ መባእታ ንመሃረን ንሰብ ዘድልዮ ናፅነት ከዓ የድልዮ ማለት እዩ። ስለዚ ናፅነት ዝደሊ ተኮይኑ፣ ክሓስብ ዝኽእል ተኮይኑ፣ ክብድህ ዝኽእል ተኮይኑ፣ መሰለይ ክብል ዝኽእል ተኮይኑ፣ ክሳብ ከምኡ ዝብል እውን ግዜ ኣይወሃቦን እዩ ማለት እዩ። ኣቐዲሙ ከምኡ ክብል ከም ዝኽእል እንድሕር ዳ ተጠርጢሩስ ጸላኢ እዩ ማለት እዩ፣ ወይ ሓደገኛ ሰብ እዩ። እዚ ዛንታ እዚ ሲ ብፍሉይ ክምዝገብ ዘለዎ እዩ ማለት እዩ። ብጣዕሚ እዩ ዝገርም፣ ዘሕዝንን ዘሕፍረናን ታሪክ ኮይኑ ክምዝገብ እዩ። ኣብተን እሱራት ደቂ ኣንስትዮ ክመልሰክ ይርጋኣለም፣ ሓንቲ ተኣሲራ ዝነበረት ንቁሩብ እዋን እዩ፣ ግን ከተዕልለኒ ኢለ ኩሉ ግዜ ሓታ ረኽባ እያ እሞ ካብ ወፃእ ዝኸደት እያ፣ ኣብ ዓዲ ኣቤቶ ተኣሲራ ዝነበረት። ከተልዕሎ ከላ እያ ትብህርር፣ ክትዛረብ ድሌት የብላን። ግን ኩሉ ግዜ እንታይ ትብል ሲ፣ ኣብኡ ኣሎ ኣደ ቆልዑ ድገደፍክዎ፣ ንሰን ካብዚ ዓይነይ ምእላይ ኣበየናኒ እያ ትብል እሞ፣ ኣደ ቆልዑ ደቂ ኣንስትዮ ኣዴታት ኣብኡ ዘለዋ ነብሰ ጾራት እውን ኣለዋ እያ ትብል እሞ፣ እሳ እስከ ብዛዕባ እዚ ዘሕልፍኦ ህይወት ንገርኒ። ተኣሲራ ነይራ ክግምት ተኮይና ዓዲ ኣቤቶ እያ ተኣሲራ ነይራ ማለት እዩ። እዋ። እንድሕር ምስ ነብሰ ጾራት ትርኢ እተ ነይራ፣ ኣደ ቆልዑ ትርኢ እተ ነይራ፣ ዓበይቲ ኣንስቲ ትርኢ እተ ነይራ፣ ሰይ ዓዲ ኣቤቶ እዩ። ህይወተን እስከ ቁሩብ ከስኽ፣ እሳ ከም ዝበልኩ ክትዛረብ ኣይትደልን እያ፣ እስኺ እስከ ኣረድኒ። ዓዲ ኣቤቶ እዩ እዚ፣ እዋ፣ ኣብኡ ነዊሕ ዓመታት ዝገበራ ኣዴታት ኣለዋ። ኣብኡ ምስ ህፃናተን ዝተኣስራ መንእሰያት ኣለዋ፣ ብዝተፈላለየ ምኽንያት ማለት እዩ። ስለዚ ኣብኡ ቆልዑ እንድሕር ናብቲ ካንቸሎ ናይ ዓዲ ኣቤቶ ኣቲኺ፣ ከምዚ ማለት ካምፕ ድዩ ገለ ማለት እዩ። ከምዚ ኣብ ስደት ምናልባት ኣብ ኢትዮጵያ ወይ ኣብ ሱዳን ኤርትራውያን ተሰዲዶም ተዓቂቦምሉ ዘለዉ ካምፕ ናይ ስደተኛታት ከምኡ እዩ ድመስል ማለት እዩ። ቆልዑ፣ ህፃናት፣ ትሕቲ ዕድመ፣ ኩሉ ዓይነት ሕብረተሰብ ኣብቲ ቤት ማእሰርትስ ኩሉ ዓይነት ሕብረተሰብ ኣሎ። ሽማግለ ኣሎ። እዚ ሽማግለ ደቂ ኣንስትዮን ደቂ ተባዕትዮን ማለት እዩ። መንእሰያት ኣለዉ፣ ህፃናት ኣለዉ፣ ኩሉ ሰብ ኣሎ ማለት እዩ። ሕጂ ናብተን ደቂ ኣንስትዮ ስለ ዝኾነ ናትና ታርጌት፣ እዘን ደቂ ኣንስትዮ ሓቃ እያ ማለት እዩ። ሓቃ እያ፣ ዶ ቆልዑ ኣለዉ፣ ነብሰ ጾራት ኣለዉ። እዚ ንደቂ ኣንስትዮ ካብቶም ደቂ ተባዕትዮ ብዝተፈለየ ዓመፅ፣ ጾታዊ ዓመፅ የጋጥመን እዩ ዝብል ብዛዕባኡ ሓበሬታ ኣለክ ዶ ይርጋለም? ኣብቲ ቤት ማእሰርቲ ማለት ዶ ኸውን? ኣብቲ ቤት ማእሰርቲ ሲ ጾታዊ ዓመፅ የጋጥመን እዩ በቶም መርመርተን ዝበሃል ኣሎ እሞ። ከምኡ ክህሉ ይኽእል እዩ። ኣነ ግን ኣሎ ኢለ ከምዚ ዝፈልጦ ጉዳይ ከልዕል ኣይክእልን እየ። ምኽንያቱ ምናልባት ከምዚ ምስ ደቂ ኣንስትዮ ጉዳይ ነልዕሎ ስለ ዘለና ገለ ነገር ሓለፋታት ንኽገብሩለን ከም መተዓሻሸዊ ተጠቒሞም ብረብሕኦም ወይ ንጾታዊ እዚ ርብየቶም ይጥቀሙለን እዮም ገለ እንተኢሎም ካልእ ኣርእስቲ ክኸውን እዩ። እዚ ኣነ ከዓ እቲ ንትን ክብለሉ ኣይክእልን እየ ማለት እዩ። ዓመፅ ግን ኣነ ዝፈልጦ ዓመፅ ሲ ኣይረኣኹን ክጠቕሶ ዝኽእል ከም ኣብነት። ግዜ ወርሓዊ ጽግያትኪ ትቕጥቀጢ ከም ዝነበርኪ፣ ብዙሕ ግዳይ ትኾኒ ከም ዝነበርኪ ኣብቲ ፔን ኤርትራ ዝፀሓፍክዮ ብዙሕ ሰብ ኣንቢብዎ፣ ኣነ እውን ኣንቢበዮ፣ ብዙሕ ሰብ እውን ብዛዕባ ክዛረብ ሰሚዐዮ ኣለኹ እሞኒ፣ እተን ደቂ ኣንስትዮ ኣብኡ ዘለዋ ኣብዚ ከምዚ ባህርያዊ ፀገማተን ክእሰራ ከለዋ ዘለዎ ምረት እስኪ ብኸክንደኦም ኮንክ ተዛረብ ይርጋለም። ሕጂ ይፈላለዩ። ንኣብነት ናብ ዓዲ ኣቤቶ እንተ መፂኺ ብዙሓት እልቢ ዘይብለን ደቂ ኣንስትዮ እየን ዘለዋ ኣብኡ። ንኣብነት እቲ ናይ ወርሓዊ ፅግያት ፀገም ከይረአ ይኽእል እዩ። ንሕና ግን ኣብ ማይ ስርዋ ግን ብጣዕሚ ኢና ንሽገር ነርና ከም እሱራት ማለት እዩ። ንኣብነት ሞዴስ ኣይመፃክን ማለት እዩ። ሞዴስ ኣይመፃክን፣ ቅዳት ክዳውንቲ ክትውድእ እዮ። ብዙሕ ግዜ እዚ ኣነ ብውልቀይ ብዙሕ ግዜ ተሸጊረ ኣለኹ ብምስኣን ናይ ሞዴስ ማለት እዩ። ክትወፁ ከለኹም ሲ ኣኪቡ ሓደ በዓል ስልጣን ሲ ሰውራ ደቃ እያ ትበልዕ እሞ ብጌጋ ከም ተኣሲርኩም ነርኩም መቕሬታ ኢሉ ከም ድበለኩም ሰሚዐ ኣለኹ እሞ ብዛዕባ እዚኣ መረጋገፂ ክትብኒ ፍቓደኛ ዲኺ? ወይ ሓቂ ድዩ ሓሶት ክትነግርና? ኖ፣ ሓቂ እዩ፣ ግን ኣነ ኣብኣ ኣይነበርኩን። እዚ ንዞም 26 ኣባላት ኢና ነርና። እቶም 20 ኣብ 4 ዓመት እዮም ወፂኦም። እቶም ሽዱሽተ ከዓኒ ኣብ 6 ዓመት ኢና ወፂና። ሕጂ እዛ ኣኼባ ዝነበረትላ ኣብቶም 4 ዓመትን ወርሕን ዝወፁ ሰባት እያ ነይራ። ሕጂ ከም ዝተባህለት ርግፀኛ እየ ተባሂላ እያ፣ ግን ኣነ ኣብታ ኣኼባ ኣይነበርኩን። ንዓኻትኩም ከምኡ ብተመሳሳሊ ኣኪቦም ዝነገርኩም ነገር ኣሎ ዶ የለን? እቶም ሽዱሽተ ሰባት። ንዓናስ ኣባጊዕ ጥራሕ እዮም ተሓሪደና፣ ናቲ ቃል ኣይተባሃልና። ዋላ ሓንቲ ነገር ብፅሑፍ ብዛዕባኡ ዝተዋህበኩም መረጋገፂ እውን የለን ተኣሲርኩም ከም ዝነበርኩም? ኖ፣ ተኣሲርና ከም ዝነበርና እዚ እንታይ ዝብል ምስ ኣድሓርሓርቲ ሓይልታት ብዝነበሮም ርክብ ተጠርጢሮም ኣብ ቀይዲ ጸኒሖም ማእሰርቶም ወዲኦም መፅኹም ኣለዉ ገለ ዝብል ደብዳቤ ናብ መምኒስትርና ሂቦምና። ይርጋለም፣ እዚ ንገብሮ ዘለና ዕላል እቲ ኣብ ደቂ ኣንስትዮ ኣተኪርና ደቂ ኣንስትዮ ዘጋጥመን ዘሎ ኣብ ኤርትራ ፀገማት ኢና፣ ዝያዳ ከዓ ስኺ ከም ሓንቲ ኣብነት ግዳይ ናይዚ ዘሎ ስርዓት ስለ ዝኾንኩ ኢና ብኣኺ ጀሚረ እምበር በቲ ዝበልክኒ ምኽንያት እውን ክሓተኪ ይግባአንን እዩ ነይሩ እሞ ኣሲሮምኺ ንዓኺ ኩሉ ዓይነት በደል ኣብ ልዕሌኺ ወሪዱ እንታይ ረኺቦም? እንታይ ኣጉዲሎምልኪ? ንርጋኣለምስ እንታይ ኣጉዲሎምላ እዚ ኩሉ ግፍዒ ኣብ ልዕሊኣ ፈፂሞም እቶም ገፋዕቲ? ማለት እንታይ ኣጉዲሎምለይ? ፍቕሪ ኣጉዲሎምለይ ማለት ኣብ ዓደይ ካብ ዓደይ ንኸይወፅእ ንዝነበረኒ መደብ ኣሰሪዞምኒ። ከምዚ ካብ ዓደይ ወፂአ ክነብር ዘይክእል ከም ዝነበርኩ ከዓ ኣርእዮምኒ። ሓንቲ ጓል ኣንስተይቲ ክንድኡ ዝኣክል ዓመታት ኣብ ቤት ማእሰርቲ ተኣሲራ እዚ ክወርዳ ዝኽእል ጥዕናውን ስነ ኣእምራውን ፀገማት በፂሑ ማለት እዩ። እዚ ኩሉ ኮይኑ ንሳቶም ዝረኸብዎ ባዕሎም እዮም ዝፈልጥዎ። እዚ ጥራሕ ድዮም ዝደልዩ ነይሮም ወይስ ልዕሊ እቲ ዝተፀበይዎ ድዩ ኣይፈልጥን። ኣነ ግን እቲ ዝያዳ ማለት ሲ ካብ ምስ ዓደይ ዝነበረኒ ክስታይ ዘራሪጎምለይ እምበር። እታ ከይደ ኣለኹ ትብል ግጥምኺ ብጣዕሚ ካብተን ዘይጸገብክወን ግጥምታት እያ። ኣብዚ ማሕበራዊ መራኸቢታት እውን ርኢኽዮ ትኾኒ እቲ ግብረ መልሲ ወላ ማዕረ ክንደይ ሼር ተባሂላ። እወ። ንኹሉ ሰብሲ ስርስር ስርስር ኣቢልኪ ውሽጢ ኣቲኺ ይርጋኣለም ይቐኒልና። እንቋዕ ኣይጠፋእክና። ኣብታ መወዳእታ ኣብታ ግጥሚ እንታይ ኢልኪ ኣለኺ? ኣብታ ከይደ ኣለኹ ትብልሲ፣ ተጸሚመስ ምሳኺ ዘይከውን ኢልኪ ኣለኹ እሞ ተጣዒስኪ ዲኺ ምውጻእኪ? ትኽክል፣ ጽብቕቲ ሕቶ እያ። እዚኣ ናይ መጀመርያ ኣይኮነትን፣ ካልእ ሰብ ከዓ ሓቲትኒ ነይሩ። እዚ ግን እንታይ እዩ? ኣነ ሓደ እቲ ምህዳመይ እውን ፍታሕ ከም ዘይኮነ እየ ዝሓስብ። እቲ መውፅአይሲ ከምዚ ግዝያዊ ፍታሕ እዩ እምበር ናብ ነባሪ ጸገም ዝወስደኒ ጉዕዞ ኮይኑ እዩ ዝስምዓኒ። ማለትሲ ሩፍ ኢለ ወፅየ ካብቲ ጸገም ወፅየ፣ ካብቲ ፍቕሪ ከዓ ወፅየ ኢለ እየ ዝሓስብ ማለት እዩ። ስለዚ እቲ ጎቦ ልብኻ ምዃንሲ ኣይተርፍን እዩ። ጣዕሳ ኣይኮነን። ጣዕሳ ዳ ኩሉ ሰብ ኣለዎ እንድዩ። ጣዕሳ እውን ኣይኮነን። ነቲ ገዲፈያ ብምኻደይ ሲ ገና ሩፍ ከም ዘይበልኩስ ከዓ ክነግር ኣለኒ። ሓደ ካልኣይ ከዓ ምህዳም፣ ምእላይ ካብቲ ጸገም ምፍታሕ ነቲ ጸገም ኣይኮነን ኢለ እየ ዝሓስብ። እዚኣስ ምስታ ቢተወደድ፣ ሓርበኛ ቢተወደድ ኣብርሃ ዝበላ ተኣሲርና ለውጢ ነምጽእ ትብል መልእኽቱ ትሰማማዕ ዶ እዛ ትብልያ ዘለኺ? ምስ ናይ ሓደ ሓርበኛ ኣቦ ኣብነታዊ ኤርትራዊ ዜጋ እዚ፣ ብጣዕሚ እቲ ቃላቱ መሳጢ እዩ፣ እቲ ኣበሃህልኡ መሃሪ እዩ። ገለ ምስኡ ክሰማምዐለይ እንተኽኢሉ ብጣዕሚ ደስ ይብለኒ። ግን፣ ሓደ ነገር ዝብሎ ኣሎ ማለት ኩልና ንወፅእ ኣለና፣ ንሃድም ኣለና፣ ንሕግዝ ኢና። ብተዘዋዋሪ መንገዲ ሲ ንዓማፂናስ ንሕግዞ ኢና ዘለና። ጸገማቱ እዩ ዝእለየሉ ነይሩ። ሕጂ ቅድሚ ምእሳርና ሲ፣ ከምዚ ኣብ ዕላል እንዳዕለልናስ፣ ኖ፣ ኣብዚ ሓፂር ግዜ ግን እዚ ጸገም ሲ ክፍታሕ ይኽእል እዩ፣ ገለ ለውጢ ኣብዚ ሃገር ክመጽእ ይኽእል እዩ ኢሉ ሓደ ሰብ ሕጂ ክዝክሮ ዘይክእል። ሽዑ ናተይ ርእይቶ እንታይ እዩ ነይሩ? እቲ ለውጢ ከምጽእ ዝኽእል ሰብ ግን ይኸይድ እዩ ዘሎ። ለውጢ ብሓደ ዓቕሉ ዝጸበቦ ሰብ እዩ ዝመጽእ። ለውጢ ብሓደ ክጽመም ዘይክእል ሰብ እዩ ዝመጽእ። እዚ ሰብ እዚ ከዓ ክጽመም ስለ ዘይከኣለ ወይ ክጻወሮ ስለ ዘይከኣለ ይወጽእ ኣሎ። ስለዚ ለውጢ ኣብዚ ሓፂር ግዜ ኣነ ኣይጽበን እየ ገለ። እዚ ቅድሚ ማእሰርትና እዩ ዝብል። ሕጂ እቲ ናትና ምውፃእ፣ እቲ ናይ ኩሉ ሰብ ምውፃእ ሲ ነቲ ናይ ኣንጻርና ዕላማ ምጥዕዓም እዩ ዘሎ ማለት እዩ። ወላ እኳ ካልእ ኣማራፂ ስለ ዘይብልና እንተገበርናዮ ማለት እዩ። ሬድዮ ኤረና፣ ናጻ ድምፂ ኤርትራውያን። ኣብታ ግጥሚ ከተረዲኣኒ ኣላ ማለት ሲ ወፂና ኣይኮናን ፍታሕ ነምፅእ ኢኺ ትብሊ ዘለኺ፣ ጽቡቕ ኣለኺ። ሓንቲ ካብታ ንእሱራት ኣብ ዝጸሓፍክያ ደብዳቤ ሲ፣ እንታይ ኢልኪ ነይርኪ? እቲ ንስኹም ኣብ ውሽጢ ቤት ማእሰርቲ ኮይንኩም ብዛዕባ እቶም ዘይተኣሰሩ ሰባት ትሓስብዮ ዝነበርኪ በበይኑ ኮይኑ ጸኒሐኪ። እዋ። እንታይ ክትሓስቢ ነይርኪ ቤት ማእሰርቲ ከለኺ? እንታይ ኢኸ ምስ ወጻኺ በበይኑ ኮይኑ ዝጸንሓኪ? ኣነ መጀመርያ ማለት ደስ ምበለኒ እዚ ዝርርብና እቶም እሱራት ክሰምዕዎ ተዝኽእሉ ግን ኣይክእሉን እዮም። ፎር ሹር ሓደ መዓልቲ ግን ሰምዕዎ ኾኑ። ኣብ ግዜኡስ ኣይሰምዕዎን እዮም። ሕጂ ክሰምዕዎ ደስ ምበለኒ ነይሩ። ኣነ ካብ ማእከል እቶም እሱራት ወፅየ እዚ ህይወተይ፣ ክስታይ ኮይነ፣ ረጊኤስ፣ ከዘንትወሉ፣ ምብቃዐይ ክሰምዕዎ ጥራሕ እንተዝኽእሉ ደስ ምበለኒ። ምኽንያቱ እዚ ከም ዘለዎም ክኣምኑ ማለት እዩ። ኣብቲ ቤት ማእሰርቲ ኮይንካ ብዙሕ፣ ብዙሕ ኢኻ ትሓስብ። ሓደ ፈጺምካ ከም ዘይትወፅእ ኮይኑ ክስማዓካ ይኽእል እዩ። ምኽንያቱ ይርሕቀካ፣ እቲ ሰላማዊ ህይወትካ ሲ ይርሕቀካ ካብ ዝኽርኻ ማለት እዩ። ኣብኡ ምስ ተደጋገመ እቲ ግዜ ሲ ኣብኡ ህይወትካ ኮይኑ ይስማዓካ ገለ። ሓደ ሓደ ግዜ ንሰባት ተወንጅለሉ። ሕጂ ኣብኡ ኮይንካ መን ከም ዘቃጠረልካ፣ መን ከም ዘእሰረካ፣ መን ገለ ብዙሕ ኢኻ ከምኡ ትኸውን ማለት እዩ። ብዙሕ ኢኻ ትሓስብ። መን ድሃይካ ደይገበረ፣ መን እንታይ ይገብር ኣሎ ገለ ብዙሕ ኢኻ ትሓስብ። ምስ ወፀኻ ግን ካልእ እዩ። ምኽንያቱ እቲ ዝወፀ፣ እቲ ኣብ ደገ ዘሎ ሰብ፣ ኣብ ገዝኡ ዘሎ ሰብ ከማን ሓደ ሓደ ግዜ ሲ፣ ሓደ ሓደ ግዜ ናብ ሓሊበት ክትመፅእ ከለኻ እንታይ ትገብር ኢኻ? ናብ ሕክምና ክትመፅእ ከለኻ ነቲ ኣብ ደገ ትሪኦ ሰብን ንዓኻን እናወዳደርካ ትኸይድ። ወላ ብደገ፣ ብግዳማዊ ምስሊ ማለት እዩ። ሕጂ ሓደ ሓደ ግዜ ንስኻ ዝሓሽካ እቲ ሰብሲ ጸማልያ ኮይኑ፣ ወላ ብዙሕ ነገር ተቐይሩ ገለ ትሪኦ ማለት እዩ። ንስኻ ብመኪና ኢኻ ትሓልፍ ዘለኻ። እቲ ሰብ ኣይርእየካን እዩ፣ ንስኻ ትሪኦ። ብማእከል ከተማ ጌርካ ንሓሊበት ክትሓልፍ ኢኻ ማለት እዩ። እዋ። ስለዚ ትፈልጦ ሰብ ትርኢ ኢኻ። ሽዑ ብዙሕ ኢኻ ትሓስብ፣ ብዙሕ ኢኻ ተወራርድ። ምስ ወጻኻ ግን እስኻ ወላ ሓደ ሓደ ግዜ እቲ ሰብ ኣብ ደገ ዝነበረስ ካብቲ ንስኻ ዘሕለፍካ ህይወት ዝኸበደ ህይወት ኣሕሊፉ ክኸውን ይኽእል እዩ ማለት እዩ። ሕጂ ኣነ ኸዓ ከምቶም ኣብ ውሽጢ ዘለዉ እሱራት ብዙሕ ይሓስብ ነይረ። ምስ ወጻኹ ግን እዚ ብዙሓት ሰባት ኣብ ህይወትካ ዓቢ ተራ ዝነበሮም ኮይኖም ይጸንሑኻ። ንስኻ ብዛዕባኦም ደይትሓስብ ዝነበርካ፣ ገለ ሰባት በደልትኻ ኮይኖም ዝስምዑኻ ዝነበሩ ነፃ ሰባት ኮይኖም ዝፀንሑ ንስኦም ካልእ ኣደራዕ ወሪድዎም ይፀንሕ። ገለ ሰባት ጠቐምትኻ ይመስሉኻ ግን ጎዳእትኻ ኮይኖም ዝፀንሑ ብዙሕ ነገር እዩ ዘሎ። ምክንያቱ ብዙሕ ነገር ብዙሕ ዓመታት ስለ ትፍለ ማለት እዩ። ኦኬ፣ የቐንየለይ ይርጋለም። ብዛዕባ ደቂ ኣንስትዮ ክዛረብ ድሌት ስለ ዘለኒ ከም ናይ ክብሪ ዕድምቲ ብኣኺ ክጅምር ደልየ። ደቂ ኣንስትዮ ኤርትራ ኩሉ ዓይነት በደል እቲ ዝኸፍአ ከዓ ኣብ ቤት ማእሰርቲ ከምዚ ከማኺ ብዙሓት የሕልፋ ኣለዋ ብዘይ ሕጋዊ ፍርዲ ማለት እዩ። እው። ገበን ዝገበረ ኣብ ሕጊ ክቐርብ ፀገም የለን። እቲ ዝዓበየ ፀገም ገበን ደይምግባር ምዃኑ ነጊርክኒ ኣለኹ እሞ ብኣንጻሩ ከዓ ብዙሓት ደቂ ኣንስትዮ ነዚ ዘሎ ድዕምፅ ዘሎ ብዘይ ሕጊ ኣሲሩ ሰብ ዘሳቕ ዘሎ ስርዓት ይድግፎ እየን። እንታይ ክትብልየን ትደሊ ነዚአን? ጽብቕቲ ክዛረበላ ዝደሊ ነጥቢ ኣዘኪርክኒ ማለት እዩ። በታ ዝበልክኒ መንገዲ ደይኮነት ብኻልእ መንገዲ። ኣነ እዚ ኣብ ውሽጢ ኤርትራ ከለኹ ብዝነበረኒ ትዕዝብቲ ካብ ሚድያታት ብዝረኽቦ ሓበሬታ ነዚ ናይ ለውጢ ምንቅስቃሳት ብዓብላልትነት ዝመርሕኦ ደቂ ኣንስትዮ ምዃነን እዚ ኣዝየ ኩርዕቲ እየ በአን ማለት እዩ። ምክንያቱ ነዚ ናይ ምንቅስቃስ ንለውጢ ነዚ ዝግበር ዘሎ ኣብ ደገሲ ደቂ ኣንስትዮ ኣዝየን ንጡፋትን መራሕትን ናይቲ ንጥፈታት ስለ ዝኾና በአን ኣዝየ ኩርዕቲ ምዃነይ ክነግረን ይደሊ። በቲ ካልእ ሳይድ ከዓ ነቲ ዓማፂና ብምድጋፍን ሞራል ብምሃብን ኣብ ጎድኑ ኮይነን ዘለዋ ዝበዝሓ ከዓ ደቂ ኣንስትዮና እየን ማለት እዩ። ብዓይነት ክሪኦ ከለኹ እቲአን ደገፍቲ ናይቲ ስርዓት እንብለን ብዓይነት ክሪአን ከለኹ ብብዝሒ ተዘይኮይኑ ብዓይነት እንተሪአየን ብዙሕ ሚዛን ዝህበን ኣይኮንኩን። ሓቂ ትሓይሽ። ምክንያቱ ብምድንጋር፣ ብምትላል፣ ምናልባት ውሑዳት ወላ ስማት ክንጠቕሰን ንኽእል ብረብሓ እዩ። ወይ ንሕና ዘይንፈልጦ ንዐአን ጅሆ ዝሓዘን ጉዳይ ክህሉ ይኽእል እዩ ማለት እዩ። እዚኣተን ከዓ ወላ ኣስማተን ክንጠቕሰን ንኽእል ኣዝየን ውሑዳት እየን። ምስቲ ቁፅሪ ናይተን ደለይቲ ፍትሒ፣ ምስ ቁፅሪ ናይተን ደለይቲ ሕግን ርትዕን ዝኾና ደቂ ኣንስትዮ ምስ ብዝሒ ይኹን ምስ ብቕዓት ፈፂመን ዝወዳደራ ኣይኮናን። ንዓይ ግን ከም ደቂ ኣንስትዮ ቀዳምነት ተወፃዕቲ ስለ ዝኾና 100%፣ 100% ኣንጻር ዓማፂ ደው ክብላ ብዘለኒ ድሌት መሰረት ስለ ዘይመልአ ጥራሕ ስክፍታ ስማዓኒ፣ ሕማቕ ስማዓኒ ማለት እዩ። ብብዝሒ ብቁፅሪ እንተርኢናዮ ብዙሓት እየን፣ ብዓይነት ተርኢናዮ ግን ብዙሕ ክስታይ ኣይህባንን እየን ንዓይ። ምክንያቱ እከለ ወላ ተኢልክኒ ገለስ ከምዚ ናይ ብዓይኒ ስጋት ዝጥምተን ኣይኮነን። ይኹን እምበር ኣዴታት እየን፣ ኣብቲ ናተን ፋሚሊ እውን ጸለውቲ ስለ ዝኾና ኣደ ከዓ ናይ ኩሉ ነገር ኣብነት ክትከውን ስለ ዝግባኣ እዚ ደለይቲ ፍትሕን ደለይቲ ናጽነትን ደለይቲ እዚ ሃገርን ኮይነን ብዘይ ምቕራበን ኣዝየ ይሓዝን፣ ኣዝየ ይሓዝን። ናብ ልብኽን እንተዝምለሳ፣ ኣደ ኮይነን እንተዝሪኣኣ ንኤርትራ፣ ኣደ ኮይነን እንተዝሪኣኣ፣ ጓል ኣንስተይቲ ኮይነን እንተዝሪኣ፣ ምክንያቱ ኣደ ኣደ እያ ማለት እዩ። ሕጂ ከምዚ ወላ ሓንቲ ቅድመ ኩነት የብሉን። ኣደ ንሓቅን ብርህራሄን እያ ትርኢ ማለት እዩ። ኣብ መወዳእታ ክትብልዮ ትደሊ እንታይ ኣሎ? ክብሎ ዝደሊ ነቶም ኩሎም ኣብ ፀበባ ዘለዉ፣ ሕጂ ብምክንያት መዓልቲ ደቂ ኣንስትዮ ስለ ንዛረብ ዘለና፣ ዝያዳ ኣብተን ደቂ ኣንስትዮ ወገን ሒዝና ንኸውን ኢና ኣብቲ ኣርእስትና ወይ ኣብቲ ዕላልና። ሓፈሻዊ ንኩሎም ኣብ ቤት ማእሰርቲ ዘለዉ ብዘይ ሕጊ፣ ብዘይ ስርዓት፣ ብዘይ ፍርዲ ኣብ ቤት ማእሰርቲ ንዘለዉ ሰባት ንኩሎም ራህዋን ፍትሕን ይምነየሎም። ከምዚ ኣነ ዘለኽዎ ንዛንትኦም ከዘንትውሉ፣ ክፀውይሉ፣ ብሰሓቕን ብምትእኻብ ናይ ስድራን ክድበስ እቲ ሽግሮም ትምኒተይ ይገልጸሎም። ገለ ዝኾነ ድሓስክዮ መደብ ኣሎ ድዩ ክትነግሩሎም፣ ምስክርነት ክትህብሎም? ብዛዕባ ድማ ቤት ማእሰርቲ ዘለዉ ውድ ገደፍክዮም? እወ፣ ማለት፣ ኣነ በቲ ዝኽእሎ ነቲ ኣብ እቲ ቤት ማእሰርቲ ዝተሓልፈ ፀገማት፣ ኣነ ምፅሓፍ ጥራሕ እየ ዝኽእል። ምክንያቱ ክፅሕፍ ስለ ዘይከኣልኩ እየ ካብ ዓዲ ወፅየ። ስለዚ ነቲ ቤት ማእሰርቲ ዝትንክፍ ነገራት ክፅሕፍ እየ። ንዕኡ ብዝተኣሳሰር መንገዲ ከዓ ክዛረበሉ ፍትን እየ። ይኹን እምበር ክስቶ እከለ ገለ ምባል ኣይከኣልን እዩ። ምክንያቱ ኣነ ኣብ ዘለኽዎ ቦታ ኮይነ ነቲ ዘለዎ ህይወት ትንትን ክብል ኣይክእልን እየ። ጥራሕ ኣዋፅኦ ፍጠረሎም ኢለ እየ ክሓልፎ ዝደሊ። መምስ ኣጋጣሚታቱ ምስ ዝለዓለ ኣጋጣሚ ግን ነቲ ሓፈሻዊ ዛንታ ናይ እሱራት ናይ ቤት ማእሰርቲ ክንዛረበሉ ወይ ክፅሕፈሉ ብዝግድድ ኣጋጣሚ እንተረኺበ ከዓ ክፅሕፈሉ እየ ማለት እዩ። ናተይ ከማን ምስቶም ናይ ካልኦት ሰባት ብምውድዳር ኣዝዩ ዝተጋነነ ቁፅሪ ኣይኮነን። ጌና ኣብኡ ፀኒሖምኒ ኣብኡ ዝገደፍክዎም ሰባት ክሳብ ሕጂ እውን ኣብኡ ዘለዉ ሰባት ብዙሓት እዮም ዘለዉ። ስለዚ ንዕኦም ራህዋ ይምነየሎም፣ ንስድራ ቤቶም ከዓ ዓቕልን ትዕግስትን ኣፃውሮን ክህቦም፣ ኣብ መወዳእታ ከዓ ምትሕቋፍ ክፈጥረሎም ትምኒተይ ይገልፀሎም። ካልእ ነዚ ኣብዚ ኩሉ ናይ ሽግር ግዜይን ናይ ስደት ግዜይን ኣብ ጎድነይ ንዝኾኑ ሰባት ብሓፈሻ ኣዝየ ከመስግኖም ይደሊ፣ የቐንየለይ ክብሎም ይደሊ። ንኩሎም ብገንዘብ፣ ንኩሎም መተዓቢተይ ፈተውተይ ገንዘብ ብምውፃእ ኣብ ኡጋንዳ ከለኹ ብዙሕ ፅቡቃት ነገራት ስለ ዝገበሩለይ ንጥዕናይ መሐከሚ ዝኸውን ብንዋትን ብሞራልን ብገንዘብን ስለ ዝሓገዙኒ ኣዝየ ከመስግኖም ይደሊ። ካልኦት ኣብ ፅሑፋተይ ምስ ዘርጋሕክዎ ብምድንጋፅ፣ ብምስንባድ፣ ብምሕጋዝ፣ ብሞራል ርእይቶ ብምሃብ፣ ምትብባዕ ብምሃብ ኣብ ጎድነይ ንዝኾኑ ሰባት ንኩሎም ኣብ ፅሑፋተይ ርእይቶ ብምሃብ ዘተባብዑኒ ኣዝየ ከመስግኖም ይደሊ። ክብረት ይሃበለይ፣ የቐንየለይ ክብሎም ይደሊ ማለት እዩ። ሕራይ ይርጋለም፣ ከምቲ ዓንቶይ ዝነገርክኒ ካልእ ቃለ መጠየቕ ጌርክ ስለ ዘለኺ ድሕሪ እዩ ካልእ ግዜ ኣብ ዝርዝር ኣቲና ክሓተክ ዝደሊ ሓደ ሓደ ሕቶታት እውን ስለ ዘሎ ካልኣይ ግዜ ክንራኸብ ተስፋ ገብር። ቅድሚ ምውዳእና ግን ሓንቲ ግጥሚ እስከ ምዚ ኣርእስትና ትኸይድ ተልያ ትክ ዕድል ክበኪ። የቐንየለይ፣ ደጊመ የመስግን። እዛ ግጥሚ እዚኣ መዛዘሚት ክትኮነና ትኽእል ትኸውን ኢለ ሓስብ። ንኩለን ኤርትራውያን ኣዴታት ትምልከት ድማ እያ። ኣደይ ዶ የላን ሓወይ በቲ ኣሎ ደሃዩ እምበር ኣበይ እኳ ርእየዮ። ሓፍተይ በቲ ነይራ ዘሕለፈቶ ክትኣሊ ካብ ዝኽራ ትጋደል ትጋጠም ምስ ናብራ። ሓወይ ወዲ ኤርትራ ሓፍተይ ጓል ኤርትራ ዘየሎ ኣብ ዓዱ ዘየላ ኣብ ሃገራ በዝን በትን ኣብ ፈቐዶ ክራፀም ዝነብር ምስ ዝወረዶ ከመይ ከመይ እዩ ዝምስላ ባዕጭን ግራህ ከም ደቂ ዘግራ። መን ሓተታ መን ሰምዖ መልሳ ኢላላ እምበር ኣይበለትን ንሳ። ፋሕተበሉ ደቃ በብዝኸድዎ ንምምላሶም መን ዓጋት ኣለዎ። መመሰሊ ትኸውን ልዕሊ ዛግራ ኣደይ ዶ የላን ኣደይ ኣደ ስድራ ክንዲ ክብረታ ክንዲ ዕረፍታ ብሸቐልቀል ኣዕሪባ መዓልታ ብንብዓ ተውግሖ ንለይታ ድሕሪ ፋሕ ጭንግራሕ ውሉዳ ብናፍቖት ዝቆሰለ ኸብዳ ብጽምዋ ምንባር ዝኸበዳ ኣደይ ኣላ ኤርትራ ዝዓዳ። የቐንየለይ ይርጋለም ፍስሓ፣ ስነ ጥበባዊት፣ ገጣሚት፣ ጋዜጠኛ፣ ተጣባቒት ፍትሕን ዲሞክራስን። ክብረት ይሃብኪ፣ የመስግነኪ። ካልእ ግዜ የቐንየለይ ሃብኪ፣ ኣብዚሕክለይ ደኣ እምበር ኖ፣ የቐንየለይ። እሱ ኸማን ክውሕደኪ ኣብ ደቂ ኣንስትዮ ዘተኮረ ፕሮግራም ክንገብር ስለ ዝሓሰብኩ ምስቲ ኩሉ ዝበልክኒ ጸገማት ከሎ እየ ንቓለ መጠየቕ ገዲደኩ እሞ የቐንየለይ፣ ደጋጊመ የመስግነኪ። ነተን ኣብ ማእሰርቲ ኣብ ሻላታት ዘለዋ ደቂ ኣንስትዮ ነተን ፍትሒ ተነፊግወን መዓስ ካብቲ ጸላም ዘይፈልጣ ደቂ ኣንስትዮ መዋፅኦ ፍጠረለን ከምቲ ዝበልክዮ ኣብ ፍትሓዊትን ዲሞክራሲያዊትን ኤርትራ ከዓ ኩሉ ዝሓለፈ በደላት ተሰኒዱ መምሃሪ ኮይኑ ክሪኦ ተስፋ ኣለኒ። ናትኪ መፅሓፍ ድዩ ናትኪ ካልእ ዶኩሜንታሪ ስራሕ ከዓ እፅበ ኣለኹ። ብሽም ሰማዕቲ ሬድዮ ኤረና ደጊመ የመስግነኪ። ክቡራት ሰማዕትና ምስ ገጣሚትን ስነ ጥበባዊትን ተቓላሲ ሰብኣዊ መሰልን መንእሰይ ይርጋለም ፍስሓ ዝገበርክዎ ዕላል ኣብ ዝተወዲኡ ኣሎ። ብኻልእ መደብ ክሳብ ንራኸብ ደሓን ቀኒ። هذه إذاعة إرنا. እዚ ድምፂ ዓርቢ ሓርነት እዩ። ንቕሓትን ተግባርን ማዕረ ዘጣመረት ተርማስ ሓይሊ ንምፍጣር ጋሕጋሕ ዝወፈረት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ቅኒት መዝሙራ ንውድዓውነት ኣብ ባይታ ዘሎ ህያው ክውንነት መቓልሕ ሓቂ ምዕዶ ኣበርኪ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት። ዝኸበርኩም ተኸታተልቲ መደብና ድምፂ ዓርቢ ሓርነት ከመይ ቀኒኹም? ኢሳያስ ስዩሜ ናይ ሎማዓንቲ ጋሻና ወይ ኩሉ ግዜ መጺኡ እዚ ዜና ዝትንትነልና ሓውና በረኸት ዮሃንስ ካብ ዊኒፔግ ካናዳ እዩ። እሞ በሬ እንኳዕ ደሓን መጻኻ። እንኳዕ ደሓን ጽናሕካ ኢሱ፣ የቐኒየለ። ሕራይ፣ ቴንክ ዩ። እሞ በረኸት፣ እስኪ ዜና ካብ ዘይንትንትን ገለ ሰለስተ ሰሙን ኣሕሊፍና ኣለና እሞ ቁሩብ ምልስ ኢልና ነቲ ፍሩይ ፍሩይ ነገራት ዝሓለፈና ተመሊስና ክንትንትኖ። ከም መበገሲ ግን እስኪ ናይዞም ኤርትራውያን ኣርቲስት ገለ 61 ዝኾኑ ናብ ኢትዮጵያ ከይዶም ኣለዉ እሞ እዚ እንታይ እዩ ቁሩብ እቲ ዕላምኡ? ንሰብ ጋን ኣትይዎ ኣሎ እሞ ከመይ ኢኻ ትሪኦ? ንጹር ዕላማ ዘለዎ እኳ ክትብል የጸገመካ። ስለምንታይ እቲ ህዝቢ ንህዝቢ ምልላይ እንድሕር ኮይኑ ወይ እቲ ባህሊ ናይ ክልቲአን ሃገራት ምልውዋጥ ነቲ ናይ ሰላም መስርሕ ዝብልዎ ንምድልዳል ተባሂሉ ነይሩ እንተዝኸውን ነቶም ቀንዲ ብቋንቋና ከምኡውን ነቶም ናትና ደረፍትን ተላሃይትን ዝፈልጡን ዝርድኦምን ጎረባብትና ተጋሩ ሰጊርካ ናብ ክልል ኣምሓራን ንደቡብ ገጽካ ምኻድ ነቲ ተኣፋፊ ዘሎ ናይ ሰላም ኩነታት ዘሸሓክር እምበር ንዕኡ ዘጻፍፍ ንዕኡ ዘቀላጥፍ ኣይኮነን። ብዓቢኡ ግን እቲ ሰላም ዝበሃል ዘሎ ሓቅነት ዘለዎ ስለ ዘይኮነ ነቲ ጎረቤትና ዝኾነ ህዝቢ ትግራይ ኣፍንጭኡ ምትንካፍ ኮይኑ ይስምዓኒ። እዚ ኸዓ ካብቲ ናይ ኢሳያስ ዕላማታት ኣብ ምትግባር ሓደ እዩ። እንተሪእናዮ እውን እቲ ከይዶሞ ዘለዉ ብፍላይ ክልል ኣምሓራ ሰላምና ከም ዘይደልዩ ባሕርና ተዘይኮይኑ ቋንቋናን ገጽናን ህላውነትናን ከም ዘየድልዮም ዘረጋግጽ ርኡይ ምስክርነት ኣብ ከተማ ባህርዳር ተገብረ ተሪእናዮ። ኩሉ ራሕሪሖም እዮም። ኣይተድልዩናን ኢኹም እዮም ኢሎምና ከም ህዝቢ። ስለዚ ንሰላም ዘይኮነ እዚኦም ንጎነፅን ከም ኣመሎም ወይ ከምቲ ናይ ቀደም ያትኦም ንህዝቢ ኤርትራ ጨፍሊቕካ ባሕሪ ኤርትራ ንምቁፅፃር ዕላምኦም ከም ዝኾነ እዩ ዘርእየና። እዚ ከዓ ህያው ምስክር እዩ ማለት እዩ። እወ፣ ጽቡቕ ኣለኻ። ብፍላይ እታ መጀመርያ ዝገበርዋ ካብቶም ተዓዘብቲ እዚ እቶም ደረፍቲ፣ እቶም ሙዚቀኛታት በዝሑ ነይሮም። ድስዕስዕ ሰብ ስኢኖም እዮም እውን መስለኒ፣ ባዕሎም ወሪዶም እዮም ድስዕስዑ ነይሮም። ብፍላይ እውን ኣብቶም ገለገለ ዓበይቲ ደረፍቲ ብዙሕ ዘረባታት እውን ኣለዎ። እዚኦም ድምፂ ህዝቢ ኤርትራ ክኾኑ ዝግብኦም ሲ መሳርሒ ህግደፍ ኮይኖም፣ መሳርሒ ኢሳያስ ኮይኖም ዝብል እውን ብዙሕ ወቐሳታት ይበፅሖም ኣሎ። ገለገለ ማሰን ግጥምን ዝተገብረሎም እውን ኣሎ። ድሕሪ እዚ ቃለ መጠይቕ ክነስምዖ ኢና። ሕራይ እሞ እስኪ ቀፂልና እታ ሓንቲ ዓባይ ኣዘራራቢት ጉዳይ ዝነበረት እውን ዶክተር ኣብይ ናብ ዓዲ ጣልያን ብምኽያድ መገዲ ካብ ባፅዕ ናብ ኣዲስ ኣበባ ዘእቱ ክሰርሕ ተሰማሚዑ መፂኡ ዝብሉ እዮም። ኣብዛ ዜና እዚኣ ኤርትራ ኣይተሳተፈትን፣ ወኪል ኣይሰደደትን። ኣብኡ ኣብቲ ዝወፀ ዜና እውን ወላ ሓንቲ መንሽን ኣይተገብረትን ወይ ኣይተጠቐሰትን። እሞ እዚ ልኡላውነት ምድፋር ዶ ኣይኮነን? ናይ ኢትዮጵያ ቀዳማይ ሚኒስተር ኣብ ጣልያን ከይዱ ምስ መንግስቲ ጣልያን እቲ ናይ መስመር ባፅዕ ኣዲስ ኣበባ ኣፈናዊ መፅናዕቲ ንኽምውል ተሰማሚዑ ዝብል ሰሚዕና። እዚ ከዓ መጀመርቱ ኣይኮነን፣ ቅድሚ ሎሚ ብዙሕ ተዛሪቡ እዩ። ብዓብዩ ድማ ኣስመራ መፂኡ እውን ኣነ ወፃኢ ጉዳይ ሚኒስተር ናይ ኤርትራ ኮይነ ኣብ ሓደ ሓደ ጉዳያት ኢደይ እንተእተኹ ከይሕድሰኩም ኢሉ እዩ። ስለዚ እቲ ጉዳይ ኢሳያስ ኣፈወርቂ ሓላፍነት ተዋህቦ ኮይኑ ይረኣየካ። እዚ ከዓ እንታይ እዩ? እቲ ልኡላውነት ኣሕሊፉ ሃገርናን ልኡላውነትና ኣሕሊፉ ከም ዝሃበና፣ ልኡላውነትና ከም ዝተደፍረ ህያው ምስክር እዩ ማለት እዩ። ሕራይ፣ እስኪ እሞ በረኸት ኣብዚኣ ሲ ኤርትራ ወኪል ኣብ ዘይብላ እዩ ውዕላት ድፈራረም ዘሎ። እዚ ውዕል እዚ ክፍረም ከሎ ህዝቢ ኤርትራ ከሞ እንታይ እዩ ክገብር ዘለዎ? ኤርትራውያን ኣለና ክሳዕ ዝበልና ብትሪ ክንቃወሞን ብትሪ ክንኩንኖን እዩ ዘለና። እዚ ሰብ እዚ ንዓና ኣይምልከተናን እዩ። ጉዳይና እውን ክገብሩን ክፍጽሙን ኣብ ክንዳና ኮይና ክዝትዩን ዝኽእሉ ኤርትራውያን ኣለውና። እዚ ሰብ እዚ ኤርትራዊ ክሳዕ ዘይኮነ ብዛዕባ ጉዳይ ኤርትራ ኢድ ከእቱ ከም ዘይብሉ፣ ከምቲ ዝበሎ ከዓ እንድሕር ተገይሩ ኮይኑ ከዓ ብትሪ ክኹነንን፣ እዚ ልኡላውነትና ተደፊሩ ዘሎ ከመይ ጌርና ናብ ንቡር ንመልሶ ከዓ ዘለና ዓቕምን በብዘለናዮን ክንቃለሰሉ ይግባአና ይብል። ሓራይ፣ ቴንክ ዩ በረኸት። ከም መርኣያ ናይዚ እውን ኣብ ዲሲ ዝሓለፈ ሶኒ ሰላማዊ ሰልፊ ተኻይዱ ነይሩ። እቲ ብጣዕሚ ዘሐጉስ ከማን ማይ እንዳሃረመ፣ ሓውሲ በረድ እንከሎ ኣማኢት ሰባት ወፂኦም፣ ልዑላውነትና ክድፈር የብሉን፣ ኣሕዋትና ድሰንከሉ፣ ኣሓትና ድሰንከላ ነዚ ይኮነን ኢሎም ድምፆም ኣስሚዖም ኣብ ኤምባሲ ናይ ህግደፍ ከይዶም፣ ድሕሪኡ እውን ስቴት ዲፓርትመንት ከይዶም ዕውት ዝኾነ ሰላማዊ ሰልፊ ገይሮም እሞ በዚ ኣጋጣሚ ነቶም ኩሎም ተሳተፍትን ወደብትን ክነመጉሶም ይግባኣና ማለት እዩ። ቀፂልና እውን ሓንቲ ኣዘራራቢት ጉዳይ ኮይና ዘላ፣ ናይ ሃይለ ስላሴ ሓወልቲ ኣብ ቀፅሪ ውድብ ሕቡራት ሃገራት፣ ኣፍሪቃ ተሰሪሑ ዘሎ እዩ። እዚ እውን ከም ኤርትራውያን፣ የዘራርበና ኣሎ እሞ ብወገንካ ከመይ ኢኻ ትሪኦ? ቀዳምነታትና ክንሰርዕ ዘለና ኮይኑ ይስምዓኒ። እዚ ሰብኣይ እዚ ሞይቱ ዓፅሙ ዝበኽበኸ፣ ሓወልቲ ሰቒሎምሉ እሞ ኸዓ ኣብ ዓዶም ኣብ ኢትዮጵያ እዩ ተሰቒሉ። ልክዑ ናይ ቀፅሪ ውድብ ሓርነት ኣፍሪካ ግን ብዓብዩ ኣብ ትሕቲ እቲ ናይ ምምሕዳር ናይ ኢትዮጵያ ክሳዕ ዘሎ ንዓና፣ ከም ቀዳምነት ሰሪዕና ንዛረበሉ ይኮነን። እቶም ነዚ ልኡላውነትና ዝተበጀው፣ ዝተቓለሱ፣ ዝሰንከሉ ኣብቲ ኣፋፊ ኩነታት ከለዉ ሕጂ ብዛዕባ ሓወልቲ ናይ ሓደ ምዉት ሰብኣይ ምዝራብ ቁሩብ፣ ካብቲ ቀዳምነትና ዘንጊዕና ዘለና ኮይኑ ይስምዓኒ። ናይ ሃይለ ስላሴ ሓወልቲ ተሰቒሉ ተሰቒሉ ንሕና ልኡላውነትና ይምለስን ይድፈርን ኣይኮነን ዘሎ። እቲ ቀንዲ ግን እቲ ልኡላውነት የለን። እዚ ኩሉ ዓፅሚ ኣሕዋትና ኣያታትና ዝተኸስከሰሉ፣ ብዙሓት ዝተሰውእሉ፣ ዓሰርተታት ኣሽሓት ዝጠፍኡሉ እዚ ከሎ፣ እዚ ሓሊፉ እውን ኣብ ሰዓት እዚ ደቅናን ንኣሽቱ ኣሕዋትናን ኣበይ ከም ዘለዉ ዘይንፈልጠሉ ሰዓታት፣ ህዝብና ኣብ ዝበርሰሉ ሰዓታት ብዛዕባ ሃይለ ስላሴ ከም ሓደ ዓቢ ጉዳይ ጌርና ክንዛረበሉ ቁሩብ ካብቲ ቀንዲ ህላውነትና ኣብ ናይ ሕቶ ምልክት ኣትዩሉ ዘሎ ኩነታት ክንዛረበሉ ቁሩብ ቀዳምነት ኣይኮነን እየ ዝብል። ኣብ ኢትዮጵያውያን ኣብ ዓዶም ብፍላይ እዚ ቀዳማይ ሚኒስትር ባህጊ ናይ ንጉስ ስለ ዘለዎ እቲ ናይ ንግስነት ያታታት ክመልስ ይፍትን ኣሎ። እዚ ግን ንዓና ጉዳይና ኣይኮነን። ሓንቲ ክንብላ ንኽእል ኮይና ትረኣየኒ። ንሳ ከማን ከም ቀዳምነት ኣይኮነትን። እንድሕር እቲ ናይ ሃይለ ስላሴ ኣብ ቀፅሪ ውድብ ሓድነት ኣፍሪቃ ምህላው ከም ኤርትራውያን ክንቅበሎ ኣይንኽእል ኢና፣ ክንኩንኖ ኢና ንብል ተኮይንና፣ ንሕና ኤርትራ ካብቲ ውድብ ኣባልነታ ክትስሕብ ጥራይ ኢና ክንፅውዕ ዘለና እየ ዝብል ኮይኑ ተሪፉ ግን ኣነ ኣብዚ ሰዓት እዚ፣ እዚ ንዓና ንኤርትራውያን ህፃናት መዓንጦም ዘይቆፀሩ ኣብ ፈቆዶ በረኻን ብዘይ ወለዲ ብዘይ ኣለይቲ ኣብ ፈቆዶ ናይ ስደተኛታት ማዓስከር እንተደርብዮም ከለዉ ብዛዕባ ሃይለ ስላሴ ሓደ ቀደም ዝሞተ ሰብኣይ ዝተረስዐ ሰብኣይ ክትዛረብ፣ ኣገዳሲ ኮይኑ ኣይረኣየንን። ሕራይ በረኸት፣ ኣነ እውን ቁሩብ ምዘናትካ ተመሳሳሊ ርእይቶ እዩ ዘለኒ። እቲ ቀንዲ ከማን ደሰክፈኒ ተመሊሱ ብኤርትራ ንኸይስራሕ እቲ ሓወልቲ እዩ። ምኽንያቱ ኢሳያስ ኣፈወርቂ ናይ ሃይለ ስላሴ ተልእኾ ንኽገብር እዩ ንሜዳ ወፂኡ እዩ ዝበሃል። እሞ ናቱ መልሲ ኸዓ ኣብ ኤርትራ ንኸይሰርሖ እዚ ኩሉ ድፈረሰ ተመሊሱ ከይጭርሖ እዩ ኣነ ዘፍርሐኒ እምበር ኣብ ኣዲስ ኣበባ ተሰቒሉ፣ ቁሩብ ምስቲ ዝገበሮ ግፍዒ ኣብ ኤርትራ እዚ ኩሉ ፀገምን መከራን ኣደራዕን ዝወረደ ብሰንኪ ሃይለ ስላሴ እዩ። ሕጂ እዚ ቁኑዕ ከም ዘይኮነ ክልቴና ንሰማማዕ ኣለና፣ I think ኩላህና እውን ንሰማማዕ ኣለና። ግን ቀዳምነት ከም ዘይኮነ፣ እቲ ቀዳምነት ግን ኣብ ሃገርና ኣብ ውሽጢ ኣስመራ ንኸይትከል ኢና ኩላትና፣ እጅገና ክንስብስብ ዘለና ኮይኑ ይስማዓኒ። ሕራይ ሞ በሬ፣ እስኪ ናብታ ቀጻሊት ሕቶ ክኸይድ። ኣብዚ ሕጂ እዋን እውን ዶብና ይተሓንጸጽ ዝበሃል ጻውዒት እውን ብዙሕ ይመጽእ ኣሎ እሞ፣ እዚ ኸ ከመይ ኢኻ ትሪኦ? ልክዕ እዩ። እዚኣ ነገር እዚኣ፣ 10 ሸዓ እዛ ንዛረበላ ዘለና ዶብ ይሕንጸጽ ኣሎ ከም ዝረኣየ እንተኮይኑ፣ እቲ ንደልዮ ዶብ ግን ኣይኮነን። እቲ ኢሳያስ ዝደልዮ ዶብ ይሕንጸጽ ኣሎ። እታ ዶብና፣ እንዳጸበበት ከምዚ ዓንተ ወይ ዝበልናዮ እንድሕር ብዛዕባ ናይ ባጽዕን ናይ ዓሰብን ኣብይ ኣሕመድ ክዛረብ ጀሚሩ፣ እታ ዶብ ናይ ኢትዮጵያ ናብ እቲ ባሕሪ ገፃ ትኸይድ ዘላ ኮይኑ ይስምዓኒ። ስለዚ እዚ ካብ ድሌትና ወፃኢ እሞ ነቲ ዶብና ይተሓንፀፅ ንብሎ ዘለና መንግስቲ ክትብሎ ቁሩብ ዘሰክፈካ ስርዓት ከምኡ ዓይነት ምሕፅንታ ምቕራብ ቁሩብ ዳግመ ግምት ክንገብረሉ ይግባኣና። እቲ ጉዳይ ናይ ዶብ ክንዮ ሓሊፉ እቲ ህዝቢ እውን ይፀንት እዩ ዘሎ። ስለዚ ብዛዕባ ዶብ ምሕንፃፅ ዘይኮነ ብዛዕባ ህዝብና ከመይ ጌርና ኣብ ዓዱ ብሰላም ከም ዝነብር ኣብ ዝሓፀረ ኩነታት ከመይ ጌርና ናብ ንቡር ንመልሶ ክንሓስብ ይግባኣና። እታ ዶብ ምሕንፃፅ ከዓ ብዘሎ ስርዓት ከም ዘይትኸውን ኣርኢና እዩ፣ ነጊርና እዩ። እቲ ዝገብሮ ዘሎ ነገራት እውን ኣንፃር ዝቐርብ ዘሎ ምሕፅንታ ክሳዕ ዝኾነ ንሕና ከመይ ጌርና ዶብና ባዕልና ከም ነኽብርን ከም ዝሕንፀፅ ከም ንገብርን ክንሓስብ ከም ዘለና ኮይኑ ይረኣየኒ። እወ፣ thank you በሬ። እዛ ናብ ኢሳያስ ምሕፀንታ ምቕራብ ንዕኡ ምልማን እዚኣስ ክትተርፍ ኣለዋ። ምኽንያቱ ኣርኢና እዩ። ካብ 2000 ኣትሒዙ ክሳብ ሕጂ ክንደይ ምሕፅንታታት ቀሪቡሉ እዩ። ነዚ ኩሉ ግን ረጊፅዎ እዩ ከይዱ ዘሎ። ሕጂ ተሪፋ ዘላ እቲ ህዝቢ ከመይ ገይሩ ባዕሉ ብቕልፅሙ ዶቡ የውሕስ፣ መሰሉ የውሕስ፣ ናብኡ እዩ ክርኢ ዘለዎ። ኣብኣ ከለኹ ከማን እስኪ ናብዛ ትመፅእ ዘላ ሕቶ ክኸይድ እሞ በሬ ናይ መጨረሽታ ተመሊስና እውን ቁሩብ ክንትንክፋ ኢና። እሳ ጉዳይ ስብሓት ኤፍሬም እውን ወላ ሓንቲ ነገር ክሳብ ሕጂ ዝተዘርበ የለን። ብፍላይ ካብ ውሽጢ ኤርትራ እውን እዚ ጉዳይ እዚ ክድቅስ ከም ዘይብሉ ሰብ ክሓተሉ ከም ዘለዎ ብፍላይ እቲ መንእሰይ ኣብ ውሽጢ ዘሎ ይሓትት ኣሎ ደጋጊሙ። እሞ ብወገንካ እንታይ ኣሎ ብዛዕባ እዚ ትፈልጦ ወይ ዝሰማዕካዮ? ዘተሓሳስበና ነገር እዩ። እዚ ከዓ ንብል ዘለና ስብሓት ኤፍሬም እንዳሞተ ዘይተዛረብና እቲ ተቓሊሱ ኣቃሊሱ ዝመፀ ኣካል ወይ ኤርትራዊ ንብሎ ውልቀ ሰብ ኩነታቱን ሃለዋቱን ከይሓተትና ናይ ሃይለ ስላሴ ምዝራብ እዚ እቲ ቀዳምነታትና ክንሰርዕ ኣለና ዘብለና ጉዳይ። እቲ ኩነታት ብዕሊ ዝፍለጥ ነገር የለን። ኣብ ዘሕዝን ኩነታቱ ደሓን ከም ዘሎን ገና ዓዲ ከም ዘይኣተወን ዓዲ እውን ክኣቱ ከም ዘይከኣለን ይስማዕ ብወረ። ከም ምስክር ድማ ኣብ ዝሓለፈ ቅንያት ሓዉ ሞይቱ ኣብቲ ናይ ስነ ስርዓት ቀብሪ ናይ ሓውን ከም ዘይተሳተፈ ቤተሰቡ እውን ኣብኡ ከም ዘይነበሩ እቶም ቀንዲ መቕረቡ ቀንዲ ኣሕዋቱን ኣብቲ ስነ ስርዓት ቀብሪ ከም ዘይነበሩ እየ ሰሚዐ። እዚ ከዓ ዘሰክፍ ጉዳይ እዩ። እዚ ሰብ እዚ ሙሉእ መዋእሉ ዝተቓለሰላ ዓዲ እቲ ሓዉ ኣብ ገዛ ዓዱ ክቐብር ዘይምኽኣሉ ዘተሓሳስብ ጉዳይ እዩ። ሕራይ፣ thank you ሓው በረኸት ዝሃብካና ትንታነ። እታ ዓንተወይ ክምለሳ ዝበልኩኻ እቶም ኣብ ውሽጢ ዘለዉ ሓለፍቲ እዩ። በዚ ዝተፈላለየ መገድታት ንረኽቦ ዘለና ካብ ኢሳያስ ኩሎም ተነፂሎም ከም ዘለዉ፣ ኩሎም እውን ሓርቢትዎም ከም ዘሎ፣ ገለ ክንገብር ኣለና፣ እንታይ ክንገብር ኣለና ይብሉ ከም ዘለዉ፣ ነዞም ሰባት እዚኦም እውን በዚ ኣጋጣሚ ኣጆኹም፣ ህዝቢ ምሳኹም ከም ዘሎ፣ መንእሰይ ምሳኹም ከም ዘሎ፣ ንስኻትኩም ጥራሕ ነዛ ሃገር ካብዚ በላዒ ሰብ ክተገላግልዋ ኢና ምሕፅንታና ነቕርብ። ሕራይ እሞ ሓው በረኸት ብጣዕሚ የቐኒልና። ምዛ ናይ ዶብና ምሕንፃፅ ኣምባሳደር እስቲፋኖስ ኣብ ጃፓን ደሎ እውን ኣብ ዝተፈላለየ እዋናት ዝፅሕፎ ፅሑፋት ኣሎ። ኣዝዩ ዘገርም ፅሑፋት ዘደንፁ፣ ብፍላይ እውን ሕጂ ውፅእዋ ዘሎ። እስኪ ብዛዕባኡ እንታይ ክትብለና ትኽእል? እወ፣ ከምቲ ዝበልኩ ህያዋት ምስክራት እዋናውያን ኩነታት ወይ መስርሓት ኣብ መንጎ እቲ ክልቲኦም መራሕቲ ዝግበር ዘሎ ምስጢራዊ ዘይምቕሉል ኣሰራርሓ ዘይወግዓዊ ወሃብ ቃል ናይቲ ስርዓት ኮይኑ ክንብሎ ንኽእል ኣምባሳደር ናይቲ ስርዓት ኣብ ጃፓን ዘሎ እስቲፋኖስ ወይ ብሩኖ ኣብዚ ሰዓት እዚ ሌትሊ ደውፅኣ ሓንቲ ትዊት ኣላ። ኣብኡ ከዓ እንታይ ትብል ዘሎ ናይ ዝኾነት ልኡላዊት ሃገር ዶባት ወይ ምስሊ ወይ ቅርፂ ናይቲ ሃገር ክወፅእ ክቕየር ጎሲኻዮ ትሓልፍ ነገር ኣይኮነን። እንተኾነ ግን እቲ ኣብ ኣተሓሳስባ ናይ ህዝቢ ዘሎ ቅርፂ ወይ ዶብ ግን ብዙሕ ዕሽሽ ክትብሎ ትኽእል ነገር እዩ ኢሉ መግለፂ ውፅኡ ኣሎ። እዚ ከዓ ከምቲ ኣቐዲምና ክንብሎ ዝፀናሕና ኢሱ፣ እቲ ዶብ፣ እቲ ንሕና ንብህጎን እቲ ንሕና እቲ ሕጊ ዝኣዘዞ እቲ ውሳነ ብይን ናይ ውድብ ሕቡራት ሃገራት ኣብ መንጎ ክልቲአን ሃገራት ነቲ ኩናት ንምዕራፍ ዝበየኖ ብይን ጎሲኻ ሕጂ ከምቲ ንብሎ ዘለና እቲ ዶብ ናይ ኤርትራን ኢትዮጵያን ወይ ዶብ ናይ ኢትዮጵያ ኣብ ቀይሕ ባሕሪ ክገብሮ ፍትኑ ከም ዘለዎ እዩ ዘረዳእካ። እዚ ከዓ ንዓና ብጣዕሚ ዘተሓሳስብን ልኡላውነትና ኣብ ሕቶ ምልክት ዘእቱን ኤርትራውነትና ዝሓክኽ ምዃኑ እዩ ዘርእየካ። እዚ ሰብ እዚ ከም ኣቐዲምና ከም ዝበልናዮ ብዛዕባ ናይ ስብሓት ኤፍሬም እቲ መንግስቲ ወግዓዊ ቃል ኣይሃበን። እዚ ዘይወግዓዊ ወሃብ ቃል ግን እንታይ ከም ዘጋጠሞ ሓቢርና። ሕጂ ከዓ እንህለ ናይ ዝኾነት ልኡላዊት ሃገር ዶባ ክቕየር ከም ዝከኣል ተጎሲኻ ዝሕለፍ ነገር ኣይኮነን። እንተ ንስኻትኩም ትሓስብዎ ግን ኣየገድሰናን ወይ ዕሽሽ ኢልና ኢና ንሓልፎ እዩ እቲ መልእኽቲ ከም ዝተረዳእኒ። ካብዚ ንላዕሊ ከዓ ንዓና ዘተሓሳስበናን ህላውነትና ኣብ ሕቶ ምልክት ከም ዝኣተወን መረጋገፂ የልቦን በሃላይ እዩ። እሞ ብወገንካ በሬ ምናልባት ደይልዓልናዮ እንተሎ ወይ ክትብሎ ትደሊ መልእኽቲ እንተሎ ክበካ። እዎ፣ ከምቲ ዝበልካዮ ኣብ ዘይሰምዓካ ደብሪ ኣይትመሃለል እዩ። ኣብ ሰዓት እዚ ኢሳያስ ኣፈወርቂ እቲ ህዝቢ ዝሓቶ ዘሎ ምሕፅንታ፣ እቲ ህዝቢ ዝሓቶ ዘሎ ጉዳያት ኣንጻሩ እዩ ዝሰርሕ ዘሎ። እቲ ፃውዒት ንህዝቢ ነዞም ኣሕዋትና ብፍላይ ከዓ ነቲ ስርዓት ተደናገፅቲ ዝነበሩ፣ እቲ ኤርትራውነትና ጠፍእ ስለ ዘሎ፣ ልኡላውነትና ከዓ ድፈር ስለ ዘሎ፣ ኣብ ሓደ ኮይና እቲ ፖለቲካዊ ፍልልያትና እውን ኣብ መሬትና ኮሪዕና ክንነብረሉ እንድሕር ኮይና እቲ ኤርትራውነትና ክነውሕሶ ስለ ዝግባአና ብሓንሳእ ሕጂ ኣብ ሓደ መኣዲ መፂና ነቲ ዘሎ ብድሆታትና ከመይ ጌርና ስዒርና ልኡላውነትና ኣድፊርና ህዝብና መስተርሆት ረኺቡ ብሰላም መነባብሮኡ ዝገብረሉ ወፊሩ ዝኣትወሉ ባይታ ኣብ ምጥጣሕ ኢደ ኢድካ ክንብል እዩ ዘለና። ስለዚ ንምሉእ ህዝቢ ኤርትራ ከም ዝበልካዮ ከዓ ብፍላይ እቶም ሓለፍቲ ነዚ ፀበባ እዚ ህዝቢ ኤርትራ ከመይ ገይሩ ከም ዝወፆ ናታቶም እጃም ናታቶም ተራ ከበርክቱ፣ ንሕና እውን እዞም ደለይቲ ፍትሒ ኩሎም እቶም ተደናገፅ ናይ ስርዓት ዝነበሩ ሓንጎፋ ኢልና እንኳዕ ደሓን መጻኹም ኢልና ክሕግዙና ኢድና ዘርጊሕና ክንቅበሎም እሞ እቲ መኣዲ ብድሆ ከዓ ምሳና ተሳቲፎም ተሓጋጊዝና ሓድነትና ኣደልዲልና ነታ ንብህጋን ንናፍቓን ሃገርና ኣውሒስና ህዝብና መስተርሆት ንኽረክብ በብንኽእሎ ዓቕምናን ኣብ ዘዘለናዮ ኮይና ዝከኣለና ክነበርክት እየ ዝምሕፀን። ሕራይ እሞ፣ ሓው በረኸት ብጣዕሚ የቐኒልና። እስኪ በቃ ኣብ ዝመፅእ ዘሎ ግዜ ክሳብ ንራኸብ። ቴንክ ዩ። ብሩኽ መዓልቲ በሬ። ኦኬ፣ የቐኒለይ ኢሳያስ። ሰላም ክነ። هذه إذاعة إرينا. السلام عليكم ورحمة الله وبركاته. ሰላም ሰላም ኣብ መላእ ዓለም ትርከቡ ኤርትራውያን ኣሕዋተይን ኣሓተይን። ብቐዳምነት፣ እዛ ጎስጓስ ኣብዛ ልምቕነ ተጀሚራ ዘላ፣ ቴንክ ዩ ክብል ይደሊ ንኣማኑኤል ዳዋ ክላውድ፣ ድምፅኻ ይሰማዕ ትብል መንነትካ ኤርትራዊ ትብል ጎስጓስ፣ ከምኡ እውን ናሚኔት ዝገበረኒ፣ ኣሌክዛንደር ጣዓመ ወይ ከዓ ኣሌክስ ኣብ ዋሽንግቶን DC ቨርጂኒያ ዝቕመጥ፣ ክብረት ሃቦ፣ I accept your challenge ኢለ እውን ኣነ እውን ንእሽተይ እታ ናተይ፣ እታ ትስምዓኒ ናይ ውሽጠይ ከም ኤርትራዊት ከም መንነተይ ንኤርትራ እንታይ ክገብር ኣለኒ፣ እንታይ ክብል ኣለኒ፣ እንታይ ከስምዕ ኣለኒ፣ ብዝበሃል እውን ኣነ እውን፣ ክብሎ ዝደሊ ንኤርትራ 27 ዓመት ኣብ ትሕቲ ባርነት መንነትና ተደፊሩ፣ ክብረትና ተደፊሩ፣ ልኡላውነትና ተደፊሩ 27 ዓመት። ሕጂ ኸ እንታይ ክንገብር ኣለና ንብል ከም ኤርትራውያን ዝስምዓና እንተኾይኑ፣ ሓንቲ ሃገር እንድሕር ናጽነት ወፂኣ ወይ ልኡላውነታ ኣፍሊጣ እሞ ከዓኒ ከምዚ ንሕና ን30 ዓመት ተጋዲሉ ዝሞተ ሞይቱ ተሰዊኡ ኣካላቱ ዝጎደለ ጎዲሉ ነዛ ሃገር እዚኣ ደምፀኤ እሞ ኸዓ ኣብዚ ከምዚ ዘለናዮ ሕጂ ንኽንወድቕ ብጣዕሚ ድሕዝን እዩ። ብጣዕሚ እዩ ዝስምዓና። እቲ ዝኸፍኣ ሕጂ እቲ ዝግበር ዘሎ ብጣዕሚ ተደፊርና። ከም ኤርትራዊት፣ ከም ሃገራዊት፣ ከም ጓለባት ጓል ኤርትራ ተደፊረ ተሰዲደ ንኽነብር ኣይኮንኩን። እቶም ኤርትራውያን ጀጋኑ ኣቦታትናን ኣባሓጎታትናን ኣሕዋትናን ደቅና ወፂኦም ተቓሊሶም ኤርትራ ኣብ ዓለም ዘፍለጥዋ። ግን ከንዓና ዶ ሓቒፋትና? እቲ ዘገርም እኳ ደኣ ድፊራትና ሕጂ ዝተደፊርና። ክንድፈር እንተኾይንና ግን ባዕልና ንሕና እቶም ሕልና ዘለና ክንዛረብ ንኽእል፣ ክንቃለስ ንኽእል፣ ከምቶም ብቕድሜና ናይ ሃገሮም ተሰሚዕዎም ወፂኦም ነብሶም ክውፍዩ፣ ገሊኦም ተወፍዮም፣ ገሊኦም ተኣሲሮም ኣለዉ፣ ቤት ማእሰርቲ ተደርብዮም። ን27 ዓመት ሰብ ኣብ ስደትን ካብቲ ዝኸፍአ ምግዛእቲ ዝግዛእ ዘሎ ሕጂ እዚ ነፃነት ክብሎ ኣይክእልን እየ። እንታይ ዳ ባርነት? እፎይ ኢልካ ዘይትነብረላ ሃገር ናፅነትካ ኣፍሊጥካ ብደም ኣሕዋትና ብደም ስድራና ድመፀት ሃገር መሽካዕለለት ኮይና ኣላ ሕጂ። እኳ ደኣ ንማንም። ስለዚ ኣብ መላእ ኤርትራ ዘለኻ እታ ቀንዲ ክንብላ ዘለና ፍርሕን እዮ ኢልና ይኣክል። ምኽንያቱ ካብዚ ንላዕሊ ክንድፈር ኣይንኽእልን ኢና። ጽባሕ ንግሆ ዋይ ዋይ ከይከውን። ንሕና ከለና ከምቶም ቀዳሞት ኣይፋል ኢሎም ንሃገሮም ናጻ ከውፅኡ ካብ ትሕቲ መግዛእቲ ዝገበርዎ ቃልሲ፣ ሕጂ እውን ንሕና ሓላፍነትና እዩ። ኣብ መላእ ኤርትራ ዘለኻ ኤርትራዊ ተበገስ፣ ተቓለስ፣ ኣለኹ በል ብሕልፊ መንእሰይ። ምኽንያቱ ንዝመጽእ ተስፋ ንስኻትኩም ኢኹም። ንዝመጽእ ተስፋ መራሕቲ ንስኻትኩምን ንስኻትክንን ኢኽን። እቲ ዝዓበየ ወለዲ ኣጆኹም ንኽብለኩም፣ ኣለና ምሳኹም ንኽንብለኩም፣ ንስኻትኩም ግን ሕጂ ተበራበሩ፣ ይኣክል በሉ። ኢናፍ እዚ ኢናፍ፣ ኪፋያ። ኣብ ዓለም ተገይሩን ተሰሚዑን ዘይፈልጥ መሰል ደይብልካ፣ ንመሰልካ ክትቃለስ መሰል ደይብልካ ኣሽካዕላል ዝስራሕ ዘሎ እሞ ኸዓ እንዳረኣና እንዳሰማዕና ሕጂ ኸዓ ዋጋን ዕዳጋን ኣብ ሓራጅ ወሪዳ ዘላ ሃገርካ፣ ዋ፣ ንምንታይ ደኣ 30 ዓመት ተዋጊኡላ ሰብ? ጸለምትን ቀያሕትን ደኣ ንምንታይ ኣጥፊእናላ? ወይ እኮ ደኣ ድሕሪ ናጽነትሲ ን40 50 ዓመት ኣብ ትሕቲ መግዛእቲ ተሰደዱ ጀጋኑ ስጋዕ ሕጂ ሃገሮም ክኣትዉ ይከኣሉን። ኣጆኹም ዓድኹም ተመለሱ፣ እቲ ዘጥፋእኩሞ ህይወትኩምሲ ሕጂ እፎ ኢልኩም ንበሩ ዝብሎም ተሳኢኑ። እኳ ደኣ ቀጻሊ ኮይኑ ናእሽቱ ኣብዚ ግዜ እዚ ሃገሮም ናጻ ኮይናሲ ክንዲ ትምህርቶም፣ ሕንቃቒኦም፣ ኣብ ንግዶም ሃገሮም ከሰልጥኑን ከማዕብሉን ዝግብኦም ኣደዳ ስደትን ደቂ ኣንስትዮና ናእሽትና ደቂ 7 ዓመት፣ 9 ዓመት፣ 10 ዓመት ተሰዲዱ ኣሎ። ኣብ ዓለም ተራእዩ ተሰሚዑን ደይፈልጥ። ነዚ ኣነ ንስኻ ንስኻትኩም ኩላህና ደው እንድሕር ዘይብልናሉ ማንም ድመጽእ ደው ኣይብለልናን እዩ። ይኣክል ንበል። በቃ ካብዚ ንላዕሊ ኣይክንድፈርን ኢና። የለኹምን ንበሃል ኣለና። ተበራበሩ፣ ተስኡ፣ ሃገርኩም ኣድሕኑ፣ መሬትኩም ኣድሕኑ፣ እፎ ኢልኩም ክትነብሩ እንዳበልኩ ኣብ ዓለም ዘለኹም ኤርትራውያን ጻውዒት የምጻልኩም። ከምኡ እውን ኣብ ውሽጢ ሃገር ዘለኹም ብዘይ ብኣኹም ክንቃለስ ኣይንኽእልን ኢና። ሕቆ ኩኑና ንብለኩም ኣለና እንዳበልኩ ኣብ መላእ ዓለም ዘለኹም እስከ ፍቕርን ሰላምን ክብረትናን ይምለሰልና ትብለኩም ጓልኩም፣ ሓፍትኹም፣ ኣዴኹም ስቶ። ንቕሓትን ተግባርን ማዕረ ዘጣመረት፣ ተርማስ ሓይሊ ንምፍጣር ጋሕጋሕ ዝወፈረት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት ምርኩስ ህዝባውነት፣ ዓርቢ ሓርነት። ቅኒት መዝሙራ ንውድዓውነት፣ ኣብ ባይታ ዘሎ ህያው ክውንነት፣ መቓልሕ ሓቂ ምዕዶ ኣብርኪ፣ ዓርቢ ሓርነት ናይ ተስፋና ስንቂ፣ ዓርቢ ሓርነት። ዝኸበርኩም ሰማዕትና፣ ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ፕሬዚደንት ሶማል ኣብ ጅቡቲ ናይ ሓደ መዓልቲ ምብጻሕ ኣካይዱ። ፕሬዚደንት መሓመድ ዓብዱላሂ ፋርማጆ ትማሊ ረቡዕ 20 ለካቲት ምስ ፕሬዚደንት ጅቡቲ እስማዒል ዑመር ገለ ኣብ ዝገበሮ ርክብ፣ ኣብ ህሉው ኩነታት ዞባ ቀርኒ ኣፍሪቃን ሶማልን ብምትኳር ተመያይጦም። ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቑፈ ሰራዊት ዝተፈላለያ ሃገራት ኣፍሪቃ ክሳብ 2020 ኣብ ዘሎ ግዜ ዝስሕበሉ ኩነታት እውን ኣልዒሎም። ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቑፈ 2000 ብዝሒ ዘለዎ ሰራዊት ኣብ ሶማል ኣዋፊራ ትርከብ። ካብ ናይ ሶማል ዜና ከይወጻእና፣ ቀጠር ኣብ ሶማል ዝርከቡ ስትራቴጂያውያን ጽርግያታት ንምጽጋን ኣስታት 200 ሚልዮን ዶላር ከም ዝመወለት ተገሊጹ። ንከተማ ሞቃዲሾ ናብ ክልተ ዓበይቲ ዞባታት እታ ሃገር ዘራኽብ ጽርግያታት ንምጽጋን ናይ ምትሕግጋዝ ስምምዕ ኣብ መወዳእታ 2017 ተበጺሑ እኳ እንተነበረ፣ ናብ ትግባረ ከይተሰጋገረ እዩ ጸኒሑ። ፕሬዚደንት ሶማል ነዚ ቀጠር ወሲዳቶ ዘላ ናይ ምትሕግጋዝ ስጉምቲ ዘለዎ ምስጋና ገሊጹ። እቲ ስትራቴጂያውያን ጽርግያታት ሶማል ናይ ምጽጋንን ብቕጥራን ናይ ምልባጥን ፕሮጀክት ንናይ ቱርኪ ኩባንያታት ተዋሂቡ ከም ዘሎ ምንጭታት ዜና ወሽመጥ የመልክታ። ቀጠር ኣብ ዞባ ቀርኒ ኣፍሪቃ ዝነበራ ጸላዊ ተራ ድሕሪ እቲ ምስ ስዑድ ዓረብ ምስሕሓባ ክዝሕትል እዩ ዝብል ትንታነታት እኳ እንተነበረ፣ ብዘይካ ኣብ ኤርትራን ጅቡትን ኣብ ካልኦት ሃገራት ግና ከም ቀደማያ ትዋሳእ ዘላ። ብፍላይ ኣብ ሱዳን ምስ ቱርኪ ብምዃን ንወደብ ስዋኪን ምሕዳስ ዝርከቦ ወተሃደራውን ሲቪላውን ናይ ምትሕግጋዝ ፕሮጀክትታት ኣብ ምስልሳል ትርከብ። ሑትን ብሃገራት ዓረብ ዝድገፍ ሰራዊት መንግስቲ የመንን ካብ ወደባዊት ከተማ ሑዴዳ ክስሕቡ ኣብ ስምምዕ በጺሖም። እቲ ስምምዕ ብ17 ለካቲት ከም ዝበጽሑ ዘረጋገጸ ሕቡራት ሃገራት፣ ሰራዊት ክልቲኦም ወገናት ካብታ ወደብ እንተስሒቦም፣ ህጹጽ ናይ መግብን መድሃኒትን ረድኤት ንምእታው ተዳልዩ ከም ዘሎ ኣፍሊጡ። ኣብ ቀይሕ ባሕሪ እትርከብ ወደብ ሖዴዳ ኣብ ትሕቲ ምቁጽጻር ሕቡራት ሃገራት ክትጸንሕ፣ ሑትን መንግስቲ የመንን ኣብ መወዳእታ 2018 ኣብ ሽወደን ኣብ ዘካየድዎ ዝርርብ ተሰማሚዖም እዮም። ይኹን እምበር፣ እቲ ስምምዕ ኣብ ግብሪ ከይወዓለ፣ ሓደ ነቲ ሓደ እናተወቓቐሱ ግጭት ክቕጽሉ ጸኒሖም። ብመሰረት እቲ ዝተበጽሐ ስምምዕ፣ ሑቲ ሰራዊቱ ካብታ ወደብ ክስሕብ እንተኾይኑ፣ ኣብ ሪያድ ኣብ ስደት ዝርከብ መንግስቲ የመን ዝድግፋ ስዑድ ዓረብን ሕቡራት ኢማራትን ደብዳብ ነፈርቲ ደው ከብላየን። ስዑድ ዓረብን ኢማራትን ንሑቲ ካብ ወደብ ሖዴዳ ብወተሃደራዊ ሓይሊ ንምጽራግ ዝገበረኦ ናይ ልዕሊ 2 ዓመታት ወፍሪ ድሕሪ ምፍሻሉ እዩ እዚ ስምምዕ ተበጺሑ። ሕቡራት ኢማራት ዓረብ ኣብዛ ወደብ ንእተካይዶ ዝነበረት ናይ ነፈርትን መራኽብን ኲናት ንወደባት ኤርትራ ከም ናይ ሎጂስቲክ መናሃርያ ክትጥቀመሉ ምጽንሓ ይፍለጥ። ኣብ ቀይሕ ባሕሪ እትርከብ ዝዓበየት ወደብ የመን ዝኾነት ሖዴዳ ኣብ ትሕቲ ሕቡራት ሃገራት ተዛማዲ ርግኣት እንተረኺባ፣ ብስእነት መግብን መድሃኒታትን ንዝሳቐ ዘሎ ህዝቢ የመን ዓቢ ፍታሕ ምዃኑ ይዝረበሉ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ፈነወ ሬድዮ ኤረና ብመረባት ሓበሬታን ሳተላይትን ግን ን24 ሰዓት ቀጻሊ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።